ሰላም ዝኸበርኩም ተዓዘብቲ ሲኔማ ሰመረ። እዚ ሲኔማ ሰመረ እዩ። ሲኔማ ሰመረ። ጀሚላ ዱባይ ኣብ ቶሮንቶ። ብሰንኪ ቀረባት ዊን ዝብለኩም ንምትግባር ክትሽገሩ ጸኒሕኹም ዶ? እቲ ጸገም ብሰንኪ ጀሚላ ዱባይ ዘይምውካስ እዩ። ጀሚላ ዱባይ ኣብ ዱባይ ናይ ነዊሕ ዓመታት ልምዲ ዘለዎ ኮይኑ፣ ኣብዚ ሕጂ እዋን ድማ ኣብ ቶሮንቶ ካናዳ ተደኪኑ ይርከብ ኣሎ። ጀሚላ ዱባይ ኣሎ፣ ኣሎ፣ ኣሎ ዝእንገደሉ፣ የለን ዝተወገደሉ ኣድማሳዊ እዩ። ገለ ካብ ቀረባቱ ምድላው ካብ ዝነኣሱ ክሳብ ዝዓበዩ ውራያት፣ ጥምቀት፣ መርዓ ኣብ ዝደለኹሞ፣ ብዝደለኹሞ፣ ብዝወቀበ፣ ብዝቐርጠወ ከዳልወልኩም ይኽእል እዩ። መዓስ እዚ ጥራይ፣ ዝደለኹሞም ዓይነት ቀመማት ካብ ልሕቲት ክሳብ ከርቤ ክንደይ ካብ ምኽጽብጸብ። ብኽድኑ ካናዳዊት እንዳ ክልተ ኣፉ ምባል ይቐልል። ምጹና ንምእንጋድኩም ኣዳራሽና ክፉት እዩ። ብቐረባትና ከም ትሕጎሱ ድማ ርግጸኛታት ኢና። ኣድራሻና 2846 ዳንፎርዝ ኣቬኖ፣ ቶሮንቶ፣ ካናዳ። ንዝያዳ ሓበሬታ ብቁጽሪ ቴሌፎን 647-493-9090 ክትረኽቡና ትኽእሉ ኢኹም። ጀሚላ ዱባይ ኣብ 90 ክትረኽቡና ትኽእሉ ኢኹም። ጀሚላ ዱባይ ኣብ ቶሮንቶ ካናዳ። ጽና ብጽሑና። ሰላም ሰላም፣ ኣብ መላእ ዓለም ትርከቡ ተኸታተልቲ ሲኔማ ሰመረ፣ ክቡራት ተዓዘብትና ከመይ ቀኒኹም? እምበኣርከስ ሎሚ ኸኣ ብሓደ መደብ እየ መጽየ ዘለኹ። ንሱ ኸኣ ኣቐድም ኣቢልና ንወዲ ጀበሊ ክትሓትዎ ትደልዩ ሕቶታት ኣብ ናህና ቻነል ኣምጽልና ኢልናኩም ነርና። ብመሰረት ዝሓተትኩሞ ከኣኒ ገለገሊኡ ተመሳሳሊ እዩ፣ እቲ ይኸውን እዩ ወይ ከኣኒ እቲ ዘይተመሳሰለ ኸኣ ኣምጺናዮ ኣለና። ስለዚ ናብ ሕቶይ ክሰግር እየ። መጀመርታ ወዲ ጀበሊ፣ ዕድሜና ኣኽቢርካ ናብዚ ብምምጻእካ ኣዝየ ዘመስግነካ። መጀመርያ ግዜ ኣነ ኣብዚ ነዞም ክቡራት ተዓዘብትና ብዝገበሩለይ ዕድመ ብጣዕሚ እየ ዘመስግን። ካልኣይ ነገር ከዓ ኣሎ ነገራት፣ ዕንቅፋት ይኹን ምናልባት ልክዕ ዘይልክዑ ክህሉ ይኽእል እንድዩ። ኩሉ እቲ ሕቶታት ብዓቕምና ክንምልሶ ንኽእል፣ ነገራት እውን ንሶም ክርድእዎ ዝኽእሉ፣ ንሕና ክንርድኦ ዘይንኽእል፣ ንሕና ንርድኦ ንሶም ዘይርድእዎ ክህሉ ባህርያዊ እዩ ናይ ባዕለን። ግን ነቲ ዝሓተቱና ሕቶ ብኽብረት ብዝግባእ ክንምልሰሎም ኢና። ክስታይ ንገብሮ። በቃ እሞ ክቡራት ተዓዘብትና፣ እዘን ሕቶታት ኣብዚ ኣቕሪበየን ኣለኹ። ሕቶ ጥራይ ዘይኮነ ኣብ መንጎ እውን ሓደ ዕላታት ሓደ እናገበርና ገለመለ እናተዛናና እናተዛናና፣ ጽቡቕ መደብ ክትኮነልና ኸዓ ካብ ልበይ ይምነ። እሞ ናብ ሕቶና ድርስከ ወላ ሕክያ ክንጅምር ኖ፣ ድሓይሽ? ወላ ሓደ ሕቶና ዶ ንጅምር? ኣብ መንጎ ከዓ ሕክያ ገለመለ ምስቲ ክስታይ ተተሓሓዘ። በቃ ጽቡቕ። እምብዛ ዋዛሲ ጠቑ እዩ ዘብለካ። እምብዛ ዋዛሲ የላሽየካ እዩ። እምብዛ ጣቋ ከዓ ጠቑ ስለ ዘብለካ ማእኸላይ ባላንስ ድዩ ኖ? ወላ ዋዛ ከማን ቅጥዒ ዘይብሉ ዋዛ እንተኮይኑስ ሰብ ኣይቅበሎን እንድዩ። ንኩልና ከስሕቀና ዝኽእል፣ ንኩልና ከምህረና ዝኽእል፣ ካብ ኩነታት ናይ ሰብ ትመሃር እንዲኻ። ሕጂ ንሱ እዩ እቲ ንሕና ንምልሶሲ ከመይ እዩ፣ እንታይ ስለ ዝኾንና ከምኡ ኮይንና፣ ስለምንታይ ጥራይ ኣብ ዘረባ ኣቢልና፣ ስለምንታይ ሓሳብና ምግላጽ ክንገብሮ ዘይከኣልና፣ እዚ ምኽንያታት ኣብ ነፍስና ዘለዎ ኣብ ድሕረ ባይታና ገለ መለስ ንገልጾ፣ እቲ ሰብ ከዓ መምሃሪ ኾኖ ማለት እዩ። እወ፣ ናይ ብሓቂ ዋዛ ምስ ቁም ነገር ያው ከላ መደብና ማለት እዩ። ዋዛ ምስ ቁም ነገር፣ ካልኣይ ነገር እቲ ሰብ ከዓ መምሃሪ ኾኖ። ካብኦም እውን ንሕና ንምሃር ማለት ትምሃር፣ ሰብ ገለ ነግረካ፣ ስኻ ገለ ትነግሮ ማለት። እናተመላላእካ እንዲ ዓለም ካብኦም ንወስድ፣ ንሕና ከዓ ንቦም። ከማይ ናይ ብሓቂ። ኣረ ናብታ ቀዳመይቲ ሕቶይ ክኸይድ እየ። መሓመድ ARI 22 እዩ ናቱ ኢሜይል ዘላ። ሕጂ እታ ሕቶ ከዓ ተገዲስካ ሕተተለይ በጃኻ እዩ ዝብል ዘሎ። ኣይትሕለፍያ፣ እዛ ዓይነት እያ። ሃይማኖት ሰብ እዩ ፈጢርዎ። ንወዲ ሰብ ከይዕምፅ፣ ከይሰርቕ፣ ሰብ ከይቀትል መታን ብናይ ቀደም ኣቦታት ዝተማህዘ ሕጊ እዩ ይብለና ኣሎ። ኮታስ ፈጣሪ ዝበሃል የለን ንዝብሉ እንታይ መልሲ ምሃብካዮም? ብዝኾነ ዕድመን ጥዕናን ይሃብካ ረቢ ባባ ወዲ ጀበሊ ይብለና ኣሎ። የቐንየልና መሓመድ፣ ናብታ ሕቶ ክንከይድ። እወ፣ እንታይ ድዩ መጀመርያ ብስፍሕ ዝበለ እንዲኻ ትገልጾ፣ እዚ ዓብዪ ሞር ክስታይ ሰንስቲቭ እንድዩ፣ ተነካኢ እዩ እዚ እምነታት። መጀመርያ ሃይማኖት ንፍትሕን ንሰላምን ንፍቕርን ንምክብባርን እዩ መጺኡ። እዚ ክንፈልጦ ዘለና ሃይማኖት ሲ ንፍትሒ፣ ንሰላም፣ ንፍቕሪ፣ ንምክብባር መጺኡ። ሕጂ መለኮታዊ እምነት ክትርኢ ከለኻ ዝጭበጥ ኣይኮነን። ብዓለማዊ ሕጊ እንድሕር ከይድካ፣ ዓለማዊ ሕጊ፣ ኣብ ዓለማዊ ሕጊ እንድሕር ከይድካ ቤት ፍርዲ ሲ ኣነ ንዓኺ 60,000 እንድሕር ሂበኪ፣ እዚ ዓለማዊ ማለት እዩ። ምስ ክነተኣሳስሮ እንዲና፣ እዚ ዓለማዊ ሕጊ ሕጂ ኣነ ንዓኺ 60,000 እንድሕር ሂበኪ፣ ኣብ ቅድሚ ሰብ ኣይበክን እየ፣ ሱቕ ኢለ ብእምነት ሂበኪ፣ ናይ ሕልና ጉዳይ እዩ ኢለ ምስ ሃብኩኺ፣ መፅየ ካልእ መዓልቲ ሃብኒ እንተ ኢለ ኣይፈልጠካን እየ ትብለኒ። 60,000 ንዓይ ኣይሃብካን፣ ተጸሊልካ ዲኻ? ቤት ፍርዲ ኣነ ወይ ናብ ፖሊስ ይኸይድ። ፖሊስ ሽዑ ኣይሃበንን፣ ሓስዩ እዩ፣ ተጸሊሉ እዩ እውን ክትብሊ ትኽእሊ ኢኺ። ሕጂ ሕጊ ጭብጢ እዩ ዝደሊ፣ ዝረአ እዩ፣ ማተር፣ ግድን ማተር ምስክር ነገር ዘለዎ ክኾን ኣለዎ። ኖ፣ ኖ፣ ማተር እዩ፣ ዝጭበጥ እዩ። እምነት ግን ሕልና እዩ። እምነት ሕልና እዩ። ፈጣሪ ሲ መፂኡ ኣብ እንዳ ሻሂ ምሳኻ ኣየዕልልን እዩ። ኩሉ ነገር ምሳኻ ክገብር ኣይክእልን እዩ። መለኮታዊ ሓይሊ ዘለዎ እዩ። መለኮት ማለት እግዚኣብሔር ሲ ኦፍ ኢሉስ ሰብ ክፈጥር ይኽእል። ወዲ ሰብ ማኪና ክሰርሕ እንድሕር ኮይኑ ግን ክንዲ ክልተ ኣስመራ እዩ ካምቦ ዝገብር። ምሳሌ ነቲ ኢንዱስትሪያል ዞን ማለት እዩ። ምሳሌ መቐጥቀጢ ንበይኑ፣ ሉቺ ንበይኑ፣ ናይታ ማኪና ጋቢና ንበይኑ፣ ናይ ራድያቶረ ንበይኑ፣ ናይ ካምቢዮ ንበይኑ፣ ናይ ሞቶሪኖ ንበይኑ እዩ ዝገብሮ። ምክንያቱ ንምንታይ ከምኡ ገብሮ? ምክንያቱ ተመስርሐ እዩ። ብናይ መለኮታዊ ሓይሊ ተፈጢሩ ሲ ንሱ ብዓቕሙ ዝሰርሖ እዩ። ዝፈጠሮ ዘይኮነ ዝሰርሖ እዩ፣ ዝመሃዞ እዩ። ስለዚ እምነት ብኸምኡ ኢኻ። ንምሳሌ ሲ ፀሓይን ወርሕን ሲ ክዞራ ከለዋ ብንዐን ዘድልየን ኣይኮናን ዝዞራ። ብሕጊ ናይ ተፈጥሮ እየን ዝዞራ። ብሕጊ ተፈጥሮ፣ ንተፈጥሮ ዝገበሮ ከዓ ሓደ ሃይለ መለኮታዊ እምነት እዩ። በብእምነትና ንገልጾ። Who is the God እንድዩ፣ መን እዩ እቲ እግዚኣብሔር? እሱ ብዘየገድስ መን። ግን እንታይ ክንብል ንኽእል ሕጂ? ምእንቲ ነቲ ሃይማኖት ክነወሃህዶ ናይ ኣብርሃም፣ ነወሃህዶ ማለት ሲ ሓደ ዓይነት ክንከውን ማለት ዘይኮነ ሲ ክንከባበር ምእንቲ። ምሳሌ ሙሴ ሕጊ ሒዙ መፅዩ፣ ክርስትና ፍቕሪ ሒዙ መፅዩ፣ ምስልምና ከዓ ሰላም ሒዙ መፅዩ እዩ ዝበሃል። ኩሎም ክገብርዎ ይከኣሉን ይኾኑ። ምናልባት ሕጂ ኩሉ እስላማይ ማለት ኣስላማይ ማለት ኣይኮነን፣ ኩሉ ክርስትያን ክርስትያን ማለት ኣይኮነን፣ ኩሉ እውን እዚ ኦሪት ዝኣምን ኦሪት ማለት ኣይኮነን። ምክንያቱ ኩልና ሲ እቲ እግዚኣብሔር ዝበሎ ኣብ እምነትና ንነገብር ተንኾንስ ኣብ ዓለም ፖሊስ ኣይመድለየን። ቁጠባ እውን ኣይምተረሓሓቕን። ምናልባት ሓደ ኣብ ዓቢ ነገር፣ ንምሳሌ ንግሆ ንግሆ ካብ ፍራንሳ ንዓዲ እንግሊዝ ቆርሱ ዝኸዱ ኣለዉ። ቁርሲ ናይ ዓዲ ናይ ጀርመን ጥዑም ኣይኮነን ኢሎም ብኣየር ገይሮም ንኒውዮርክ ከይዶም ንቁርሲ ዝኸዱ ኣለዉ። ምክንያቱ እዚኣቶም ኣለዉ ከዓ ምሳሌ እዚኣቶም ሕጂ እቶም 300፣ 500 ዓበይቲ ሰብ ጸጋ ናይ ዓለም ወይ ፈላጣት ናይ ዓለም እዮም። ምሳሌ ከምዚ ከማና ድማ መነባብርኡ ትሑሲ፣ ስልሲ፣ ምናልባት እታ ስልሲ ምሳሕን ድራርን ይገብራ። እታ ኮሚደረ እውን ሓንቲ እያ፣ እታ በርበረ ገለ ጌርካ ድማ ኣመስጊንካ ትነብር። ሕጂ ንሶም ክልተ ሰብ ይኾኑ ዘይኮኑሲ፣ ምናልባት ንሶም እውን ሽግር ክህልዎም ይኽእል። ሕጂ ሰብ እንታይ ይመስሎ? ቁጠባዊ ትሕዝቶ ምስ መንፈሳዊ ትሕዝቶ ማዕረ ይመጽን እዩ። በበይኑ። እዎ፣ ማለት ስጋሲ፣ ኣነሲ ሓንቲ ባኒ በሊዐ ማይ ሰትየ እንድሕር ኣመስጊነ ክነብር እኽእል እየ። ማለትሲ፣ እዎ፣ እንታይ በሃላ እየ? ሳይንስ ኮንክሉዥን የብሉን፣ ኣይመዛዝን እዩ። ምሳሌ እዚ ከምቲ ሳይንስ ዝብሎ ብምሉእ እዩ ተኸይድና። ምክንያቱ ኣብ ውሽጢ ሳይንስ ሳይንስ ክህሉ ይኽእል፣ ኣብ ውሽጢ ሕጊ እውን ሕጊ ክህሉ ስለ ዝኽእል፣ ሰብሲ ከምቲ ንዕኡ ዝመስሎ ኣይኮነን ዝነብር፣ ከምቲ ግዜን ኩነታትን ዝቦይ። ሕጂ እምነታት ኣብ ከምዚ ኢኻ። እዚ ዝዛረቦ ዘለኹ ሲ ወዲ ሰብሲ ድላዩ ክመስል ኣይክእልን እዩ። ኣቦኻን ኣዴኻን ክራኸቡ ከለዉ ሲ ኣቦኻስ ኢዶም ኣእትዮም ኣይሰርሑኻን እዮም። ኣቦኻ ከምቲ ተፈጥሮ ዝበሎ እዮም ዝገብሩ፣ ምስ ኣዴኻ ይራኸብ ገለ መለ። ሕጂ እዚ ነቲ ክትኣምን ምኽንያታት ኣሎ መእመኒ። ንምሳሌ እግዚኣብሔር ከም ዘሎ፣ ሓይሊ ከም ዘለዎ ትኣምን። እግዚኣብሔር ሲ ወላ ሓደ፣ ወላ ኩሉ ሰብ ኣብ ዓለም ክሒድዎ ሲ ዝጎድሎ የብሉን እየ ማለት ሲ፣ ቡን ኣሳትዩኒ ይብል፣ ኣይቀንእ፣ እንጥሸዋ ይብል፣ ኣይስእን፣ ኣይሓምም፣ ኣይመውት ኢና ንብል ንሕና። ምኽንያቱ ኩሉ ኣብ ኢዱ ስለ ዝኾነ። ሕጂ እንታይ ማለት እየ? እቶም ሃይማኖት የለን ዝብሉ ሰባት እቶም ሰባት እዎ። ልክዕ እዩ፣ ሳይንስ ምእማን ግቡእ እንድዩ። ንሕጂ ንሳቶም ከም ዓቢ ዕብየት ገይሮም ዝወስድዎ ኣለዉ። ገሊኣቶም ምናልባት ሰብ ከስሕቱ ኢሎም ንሶም ተኣመንቲ ኮይኖም ሲ ንዕኦም ከም መለኮታዊ እምነት ጌርካ ክትወስዶም ረብሓ ዘለዎም ሰይጣውንቲ ክኾኑ ይኽእሉ። እቶም ንዕኦም ዝኽተሉ እዮም ዘደንግጹኻ። ፈጣሪ የለን ፈጣሪ የለን ክትብል ሲ ጭብጢ እውን የለን። ፈጣሪ የለን ክትብል ተኾይንካ ሲ ፀሓይን ንምሳሌ ምሸትን ንግሆን ከረምትን ሓጋይን እዚታት ነዚ ግዜታት ክቐያይሮ ዝኽእል። ንምሳሌ ድሙሲ ናይ ከልቢ ባህሪ የብላን። ከልቢ ናይ ድሙ ባህሪ የብሉን። ኣድጊ እዚታት ሕሉ ናይ ሕጊ ተፈጥሮ እዩ፣ ኖ? ምክንያቱ ትሪኦ ኣይኮነን፣ ከምዚ ተመስርሐ ኣይኮነን፣ ከምዚ ፋብሪኬት ኣይኮነን። ንምሳሌ ከምዛ ጠርሙዝ እዚኣ ኣይኮነን፣ ወይ ከምዛ ቢኬሪ እዚኣ ኣይኮነን። ምሳሌ ሲ ንበል ፃፀ፣ ኩሉ ተፈጥሮ ክነምፅኦ፣ እዚ እምነት እንድዩ። ፃፀ፣ ንምሳሌ ጣንጡ፣ ለምለ ክትብል ከለኻ ኣበየናይ ፋብሪካ ዝተሰርያ? እወ፣ ተፈጥሮ እያ እዚኣ። ማለተይ ሲ እዚ እቲ ስፕሪቹዋል፣ እቲ መንፈሳዊ ሓይሊ ማለት፣ መለኮታዊ ሓይሊ እዚ እዩ። መለኮታዊ ሓይሊ እዚ ኢልካ ከምዚ ማኪና ሰሪሐ ገለ ኣይኮነን። ሰብሲ ክስራሕ ኣይክእል እዩ ብሳይንስ፣ ሮቦት ከማን ሰሪሖም ሰብሲ ኩሉ ነገር ክገብር ይኽእል እንድዩ፣ ግን ማዕረ ፈጣሪ ክኸውን ኣይክእልን። ሕጂ ንሰብ፣ ነቶም ጽቡቕ ዝገበሩ ወይ ድማ ዝመሃዙ ንኽንክሕድ ኢልና ዘይኮነሲ፣ ናቶም ሱ ድሩት እዩ። ናቶም ድሩት ንገብሮ ስለምንታይ ድዩ? ምሳና ሞቱ፣ ምሳና ሓሙ፣ ምሳና ሽገሩ። ወላ ሓደ ማለተይሲ ሽቓቕ ይኣትዉ፣ ፍርቂ ለይቲ ኣፎም ይጨኑ። እግዚኣብሔር ግን ኣይድርገፍ፣ ኣይዕንቀፍ፣ ኣይደፋነቕ፣ ኣይስርነቕ፣ ኣይጽሞ። ክትሪኦ እውን ዓቕሚ የብልካን። ማለት ቀሊል ኣይኮነን። እግዚኣብሔር መሬትን ሰማይን ጻሕርን ባሕርን ብርካባ። ሰብ ግን ካብ ሰብ ይደሊ እዩ። ምሳሌ እዞም ፋብሪካ ዝሰርሑ ሲ፣ ኣነ ንስኺ እንተዘይገዚእናሎም ሲ፣ ከምዚ ክሳይ ተተሓሓዘ እዩ። ናይ ኣምላኽ ግን፣ ናይ ፈጣሪ ግን ተተሓሓዘ ኣይኮነን። ፈጣሪ ኩሉ ዝኽእል እዩ። ኣይበልዕን የብልዕ፣ ኣይሰትን የስቲ። ኣምላኽ ኣይበልዕን እዩ፣ የብልዓካ ግን፣ ኣይሰትን የስትየካ። ኣምላኽ ሽቓቕ ኣይኣቱን፣ ሽቓቕ የእትወካ። እወ ማለት እዩ ኣምላኽ ሲ ኩሉ። ንሕና ግን ልክዕን ጌጋን ገይሩ ፈጢርና። ንሕና ንምንታይ ዲና ካብዚትና ንሰኣል? ሕጂ ንምሳሌ ካብዚ ንሰኣል እኮ፣ ካብዚትና ንምንታይ ዲና ዘይንሰኣል? ኣብ ናይ ቴሴራ ካብዚ እንስሳ ኢና። እንስሳ ሲ ከምዚ ናህና ኣይሓስብን እዩ፣ ኖ? ሕጂ በዓል ኣድጊ ሲ፣ ኣድጊ ኣርማድዮ ገለ ወይ ቤት ትምህርቲ ገለ ኣይከይድን እዩ። ዞባ ብሉን፣ ቴሴራ እውን ገለ የውፅእዎ። በተሓሳስባ ግን ኣድጊ ኣእምሮ ኣምላኽ ስለ ዘይሃቦ፣ ፈጣሪ ስለ ዘይሃቦ፣ ጥቓኻ ቀልቀል ይሓርእ። ቀልቀል የውፅእ ነው። ንስኻ ግን ተሓቢእኻ ገልመለ ትውሕልል ኢኻ በታ ኣእምሮ ተዋሃበካ። ግን ኣብ ተፈጥሮስ ሓደ ኢና። ንሕና ኣድጊ ከማና እኮ ፍጡር እዩ። ፍጡር፣ እወ። ግን ንኸገልግለና ስለ ተፈጥረ እዩ እምበር፣ ግን ኣድጊ ክንሰርሕ ኣይንኽእልን ኢና። ኣድጊ ዝመስል ባምቡላ ክንገብር ሮቦት ክንገብር ንኽእል ኢና። ሮቦት ክንገብር ንኽእል ማለት። ስለዚ ብኸምኡ ኢና ፈጣሪ ንኣምኖ። ምኽንያቱ ንሕና ወዲ ሰብ ክገብሮ ዘይክእል ዝገብር እሱ ፈጣሪ ማለት እዩ። ናይ ብሓቂ። መልክዑ ክንሪኦ ገለ መለ ገለ ድማ ስቕ ኢልካ ብቐሊሉ ዝረአ ኣይኮነን፣ ኖ? ብርኪ ካባኻ ትደልዮ ነገር የለን። ምሳሌ ብረስ፣ ሕጂ ምሳሌ ሓደ ሲ ካባኻ ከም ዝፈለጠ ክትገብሮ መንደቕ ክሰኣል ይደሊ ገለ። እግዚኣብሔር ግን ኣየድልዮን እዩ ዋላ ሓደ። እግዚኣብሔር ኩሉ ዝገብር ኣይስእን፣ ካብ ሰብ ደልዮ የለ፣ ገለ የለ። ከምዚ ናህና ስምዒታት ይህብና እምበር ስምዒታት የብሉን ክኸውን ይኽእል። ስለዚ ንክትገልጾ እውን ቀሊል ስለ ዘይኮነ፣ እምነት የለን ዝብል ሰብ ማለተይ፣ ምናልባት ናይ ኣእምሮ ጉድለት ዘለዎ። እቲኦም ብኽፍኣት ግብሪ ኮኑ፣ እቶም ላዕለዎት፣ ምናልባት እግዚኣብሔር የለን ንብልኻም፣ እግዚኣብሔር ተዘየለ ደኣ ንስኻትኩም ኢኹም ጎይቶትና ንኽትብሎም፣ ናይ ረብሓ እውን ክኸውን ይኽእል። ሓደ ንኽተምልኾም ኢሎም ይኾኑ። ግን ፈላጥ እየ እናበልካ ፈጣሪ የለን እንድሕር ትብል ኮይንካ ሲ፣ ብዙሕ ጉድለት ኣለካ ማለት። ፈጣሪ ሲ ብዙሕ ምኽንያታት ኣለዎ፣ ኖ? ናይ ፀሓይ ኣካይዳ፣ ናይ ወርሒ ኣካይዳ፣ ናይ ዓመታት፣ ናይ ምምሳይ ገለ መለ ሲ፣ ዝኾነ ሰብ ኣይሰርሖን። ወላ እዛ ትንፋስና ብዓቢኡ ፈጣሪ እያ ትምርኮስ። ዋላ ሓደ፣ ዋላ ኦክሲጅን። ሕጂ ሲ እንድሕር መንፈሳዊ እምነት ኣለካ፣ ሓንቲ ባኒ፣ ልክዕ እታ ባኒ፣ እታ ማተር እንድያ እታ ባኒ፣ ሓንቲ ባኒ ማይ ሰቲኻ፣ በብናይ ኣቦና፣ ኣነ ኣልሓምዱሊላህ ወይ ንስኺ ተመስገን እንተ ኢልኪ፣ ጸጊብና ንሓድር። ምኽንያቱ ወዲ ሰብ ብተስፋ እዩ ዝነብር። ግን ሙሉእ ዕድሚኡ ስለ ዘይነብር ተመስጊኑ ይሓድር። ምናልባት ኣነ ሕጂ ብዙሕ ናይ ስራሕ ተሳታፍነት ገለ መለ ጸገም ኣለኒ እንድዩ። ብዙሕ ተሸጊረ ክኸውን እየ። ድሕረ ባይታይሲ ከም ዘይሰርሕ ገይሮምኒ ሞራለይ ገለ ማለት ሰባት። ሕጂ ጥራይ ከምኡ እንተበልካ ገሊኣቶም ሕጂ ጸፍ እብሉ። እንታይ ኢኻ ንስኻ ስቕ ኢልካስ ኣይኮነን። ዝኾንክዎስ ክዛረብ ኣለኒ። ከምዚ ተባላሒተ እናተዛረብኩሲ ስለ ተዓንቀፍኩ እየ እምበር ገለ ምሰራሕኩ። ማለት ብሸርተኽ በርተኽ እየ ዓብየ። ከምዚ ይኾነና ኢሎምሲ ኣየዕበዩንን። ምናልባት እሱ ክኸውን ይኽእል። ብጥልቀት እውን ካልእ እንድሕር ኣሎ ክገልጾ ይኽእል እየ ማለት እዩ። እወ፣ እወ። ናብዛ ናይ ኣተዓባብያ ወላ ኣብቲ ናይ ድሕረ ባይታ እውን ብዙሕ ተመክሮ ኣለካ። እወ፣ ጀበሊ። ወላ እሱ ናብቲ ክገልጾ ሕቶ እውን ክንመጾ ኢና። ቅድም ግን ንተዓዘብትና እያ ትዓድል። ናብኦም ክኸይደ። ካልኣይቲ ሕቶ ከኣ ኣላ ኣብዚኣ ኣልቨልስ ትብል። ናፊቐዮ ቀንየ። ዌልካም ጀበሊኖ ኤንድ ናሆም ኤርሚያስ። ሰንዓፈ ከዓ ኣምፁልና ፕሊስ ይብሉ ኣለዉ። ፀገም የለን፣ ኣብ ቀጻሊ እውን ናሆም ሰንዓፈ ግድን ከነምፅኦ ኢና። ሕጂ ግን ናይ ወዲ ጀበሊ ናፊቐዮ ቀኒየ እዩ ዝብል ዘሎ። ብዙሓት ተዓዘብትና እውን ናፊቖምኻ ቀኒዮም እዮም። ጠፊእካ ቀኒኻ። ኣብታ ካልኣይቲ ከዓ ክንከይድ ኢና። እወ፣ ምንፋቕ ኣይፅላእን እዩ። ሕራይ ኣብዚኣ ኣላ ሕጂ፣ ዳዊት ኢሳቅ እያ ትብል ከዓ። እዚኣ ከዓ መርሓባ ዝፈትዎ ሰብ ወዲ ጀበሊ፣ ሰላም ኣዳለውቲ ኤንድ ወዲ ጀበሊኖ እዮም ዝብሉ ዘሎ። ሰላምታ እያ። እሳ ከዓ እዚኣ እውን ከምኡ እያ። ዝፈትዎ ሰብ ጠፊእኒ ቀንዩ መፂና እያ ትብል። ስለዚ ብዙሓት ተዓዘብቲ እዮም ዝፅበዩኻ ቀንዮም ማለት እዩ። የቐንየልና። ኣብዚኣ እውን ሰለስተ ሕቶታት ቀሪብልና ኣሎ ዳዊት። እሳ ከዓ ብኸመይ ኢኻ ልቦና ዘለዎ ኣዘራርባ ክኢልካ፣ ክኢላ ኮይንካ? ብኸመይ ኢኻስ ልቦና ኣዘራርባ ትዛረብ ይብለና ኣሎ እታ ቀዳመይቲ ሕቶ። እወ፣ ኣነሲ ለባም እየ ኢልካ ኣይዝረብን ድዩ፣ ኣይልሙድን እዩ። ዋላ ኣብ ዝኾነ ዓለም ሰብ እዩ፣ ሰብሲ ሰብ እዩ ዝምስክረልካ ኖ። ብዛዕባ ዕሽነትካ ይኹን ጉድለትካ ይኹን መጀመርያ ግዜ ኣነ ልቢ ኣለኒ ኢልካ ኣይዝረብን እንድዩ፣ ሰብ እዩ ዝግምተካ። ናህካ ጉድለት ይኹን ናህካ፣ ኩልናስ ንገማመት ኢና። ኣነ ንዓኺ ግምተኪ፣ ንስኺ ንዓይ ትግምትኒ። ግን ልቦና ካብ ምንታይ ይመጽእ ይብል ኣነ፣ ምናልባት ተውህቦ እውን ክኸውን ይኽእል እዩ። ከምዚ መበቆለ ስርዓተ ኣካል ምሽ ኣሎ። ሕጂ ሰብ ኣሎ ሲ መበቆለ ስርዓተ ኣካሉስ ሕማቕ እናነበረ ከሎ፣ እናበደልዎ ከለዉ፣ ኩሉ ነገር ስኢኑ ከሎ፣ ገለ ኮይኑ ኣሎ ሲ ከምዚ መሃዛ የእምሮ ዘለዎ ሰብ ኣሎ። እዚ ኣብ ኩሉ ሰብ ኣይርከብን እዩ። ዋላ ኣብ ኤርትራ፣ ዋላ ኣብ ኢትዮጵያ፣ ዋላ ኣብ ሶማል፣ ዋላ ኣብ ኣፍሪቃ፣ ዋላ ብደረጃ ዓለም እንድሕር ከድካ ከምዚ መበቆለ ስርዓተ ኣካሎም ከምዚ ሕጂ ንምሳሌ ሲ ነቢያት ውሑዳት ክኾኑ ይኽእሉ። ህዝቢ ዓለም ሲ 7 ሚልያርድ እዩ ኖ? ሰባት ዓለም ሙሉእ። እወ፣ ዓለም ሙሉእ 7 ቢልዮን ይኸውን እዩ። ሕጂ ካብ 7 ቢልዮን ሲ እቶም ቅቡላት ሲ ሚልዮን ይኾኑ። ሚልዮን እኮ፣ እቲኦም እኮ ቢልዮን እዮም። ግን ሚልዮን እዩ እቲ ሊቅ ምናልባት ንበል። ኣብ ምህዞ ንምሳሌ ሲ ኣብ ዓቢ ኢንዳስትሪ፣ ሕጂ ዓቢ ኢንዳስትሪ እንድሕር ገለ ምሻለ ኢንዳስትሪ ገለ መለታት ገለ ናይ መሽን ገለ ንዕኡ ቴክኒሻንስ ንዕኡ ዝሰርሑ ሰለስተ እዮም። ነቲ ኢንጂን ዝሰርሑ ኣስተውዕሊ ሕጂ። ማኔጅ ዝገብሮ ነቲ ሱፐርቫይዘር ገለ መለ ኩሎም ኣተሓሒዝካ ነታ ኢንዳስትሪ ዘካይድዋ 10 ሰባት እዮም። ግን 1500 ሰባት ናእሽቱ ሸቃሎ ኣለዉ። ዝሰርሑ ኣለዉ። ከምኡ እዩ ናይ ዓለም ኣሰራርሓ። ማለት ብውሑዳት ናይ ኣእምሮ ሰባት እዩ ዓለም ትኸይድ። እዚ ክንጸሊ የብልና። ክዕምፁና የብሎምን እቶም 5 ካብ 100 ኢና ንብል እምበር ላዕሊ ታሕቲ ንስሎ ግቡእካስ ክቡኻ ኣለዎም። ሰብሲ ንምንታይ ረኺቡ ንምንታይ ሃብቲሙ ክትብል ኣይትኽእልን። ንምንታይ ሃብቲሙ ኣይትብል። ግን ሰብ ክዕምፀካ ብሉ። ከመይ ገይሩ ሃፍቲሙ ወላ እቲ ሜላ ናቱ ተፈሊጥካዮ እውን ናብቲ መገዱ ክትከይድ ትኽእል ኢኻ። ኣነ እኮ ዝብለክ ንሱ ክትክእሎ ኣይትኽእልን ኢኻ። ስለ ዘይትኽእሎ እኮ እዩ ሃብቲሙ። ግን ሃብቲሙ ኢልካስ ክትወይገዩ ኣይትኽእልን ኢኻ። ምኽንያቱ ተዋሃበካ ንዓኻ። ግን ምስኡ ሰሪሕካ ክዕምፀካ ብሉ። ክበልፀካ ግቡእ እዩ በርካ ክበልፀካ እንዲ ተማሂሩ። ክምዝምዘካ እውን ግቡእ እዩ በርካ። ሕጂ ምሽ ሓደ ነገር እዚኣ መዝምዛ እዛ ስራሕ እዚኣ ትኽእላ ኢኻ ማለት እዩ። ይጥቀመልካ ኣሎ በቲ ዘይምኽኣልካ። ላነውሪ እኮ ግን ክዕምፀካ ብሉ። ኣብ መንጎ ክምዝምዘካን ክዕምፀካን ዝፈላለዩ። ክምዝምዘካ ይብሉ፣ ክዕምፀካስ ይብሉ። ክዕምፀካ ማለት ግቡእኻ ከም ሰብ መጠን እቲ ሰብኣውነትካ ክወስዶ ይግባእ። ንምሳሌ ኣነ ምሳሕን ድራርን ቁርስን ይግባኣኒ ከሎ ሲ፣ ዋላ ሓደ ስኡን ኢኻ እሞ፣ ድራር ጥራይ ይኣኽለካ እንተይንስ ይብደል ኣለኹ ማለት ሰብ እየ ኖ ከማልኦ ዝግባእ ነገር ግን ማዕሪኡ ክኸውን ከዓ ኣይክእልን እየ። ምኽንያቱ ማዕሪኡ ክሓስብን ከብልን ስለ ዘይክእል እዙስ ክንኣምነሉ ኣለና። እዚ ናይ ተውህቦታት ጉዳይ ብኡ ምኽንያት እየ ኣነ ከዓ ዝበልኩ ነቢያት ውሑዳት እዮም። ኣብ ዓለም ዝመሃዙ ውሑዳት እዮም። ዓበይቲ ሊቃውንቲ ሃብታማት ንዓለም ዘካይድዋ መኽሰብን ክሳራን ተራኢቖም ዝፈልጡ ውሑዳት እዮም። እቲ 15 ካብ 100 ከዓ ምስኦም ዝኸይድ ንዕኦም ክርድኦም ዝኽእል እዩ። 85 ካብ 100 ግን ዝበልዎ ዝገብር እዩ። እወ ማለት ዋላ ሓደ እወ ማለት ተሓጋጋዛይ ሜካኒክ ክኸውን ይኽእል። ማዕረ እቲ ዓብዪ ኢንጂነር ሜካኒክ ክኸውን ኣይክእልን። ሕጂ ዋላ ብምህዞ እንድሕር መፂና ብከምኡ እንድሕር መፂና ማኪና መጀመርያ ንመን ተድንቖ? ነቲ ቀዳማይ እቲ ዝመሃዛ። ድሕሪ ዝመሃዛ ንመን ተድንቖ? ነቲ ኡ ኮይኑ ዝሰርሕ ምስ ኖ ኖ ኣይኮነን። ድሕሪ ዝመሃዛ ንመን ዲኻ ተድንቖ መሲልኪ? ነቲ ሓፃውንቲ ክስታይ ቅርፂ ናይታ ማኪና ዝገበረ። ኦኬ። እሞ እቲ መሃዛይ ግን ቀዲሙ ቀዳማይ እሞ ካብ ናብ ካልኣይ ኮይና ንወር ዘለና። እታ ቅርፂ ከ መን እዩ ዘውፅኣ? እቲ መሃዛይ እንድዩ። እቲ መሃዛይ የውፅኣ። ከውፅኣ ከሎ ንዓኣ ብሓፂን ገይሩ ፀሪቡ ዘውፅኣ ከ ኣሎ። ዝሰርሓ፣ እዎ። ይተሓጋጊዝካ እዩ፣ በይኑ ኩሉ ክውድኦ ኣይክእልን እዩ። እዋ። ድሕሪኡ ኸ ንመን ተድንቓ? ንመን ተድንቖ? ድሕሪኡ ኸ ንመን ተድንቖ? እታ ማኪና ምስ ተበላሸወት ዘዕርያ። ዘዕርያ መካኒክ። ድሕሪኡ ኸ ንመን ተድንቖ? ዝዝውራ። ድሕሪ ዝዝውራ ኸ መን ተድንቖ? ዝሓፅባ። ዳሕራይ ከዓ ኩሉ ዘይክእል ከ ኣሎ። እዋ፣ ኣይዝውር ኣይሓፅብ ከ ኣሎ። ካብዚኣ ተድሕነና። እዋ፣ ሕጂ እዚ ደረጃታት ስለ ዝኾነ እዚ ብኸምኡ ምኽንያት ኩሉ ሻዕ፣ እዚ ማለተይሲ ልቦና ገለ መለሲ ካብ ሰብ ሓውካ ክትቀድሖ ትኽእል። ምናልባት ተውህቦ ህልወካ እሞ ስኡ ኢሉ ስለ ሕጂ ምሽ ኣሎ ስኡ ኢልካ ወላ እንስሳ ወላ ድሙ ክትርኢ ከለኻ ሕጂ ንሱ ንገዛ እሱ እምነት እዩ። እዚኣስ ድሙ እያ፣ ስለምንታይ ከማይ ዘይትዛረብ? እዚኣስ ድሙ እያ፣ ስለምንታይ ዘይትቆርር ከማይ ጎልፎ ዘይትገብር? እዚኣስ ድሙ እያ፣ ስለምንታይ ብያቲ ገይራ ከማይ ዘይትበልዕ ክትብል ወላ ሓንቲ ነውሪ ኣይኮነን። ስለምንታይ ዘይትመሃር ትብል። ግን ደሓይ ትብል፣ ኣሃ፣ ፈጣሪ ኣብ ከምዚ ህይወት ከም ትነብር ገይሩ ሰሪሕዋ። ኢንዱስትራይዝ ተመስርሐት ኣይኮነትን፣ ፍጥርቲ እያ፣ ትመውት ከማኻ ገለ መለ። ሕጂ ካብዚ ምናልባት እቲ ኣብነታት ናይ እምነት ክትወስድ ትኽእል። ከምቲ ዝበለኒ ከዓ ዝሓወይ፣ ልቦና ሲ ምናልባት ተውህቦ ኮይኑ እኳ ወላ ካብ ተፈጥሮ ከማን ልቦና ክትመሃር ትኽእል ኢኻ። ምክንያቱ ሲ ይገርመካ እዩ፣ ኣድግስ ስለምንታይ ኣምሓርኛ ዘይዛረብ፣ ትግርኛ ዘይዛረብ? ኣድግስ ምሳና ተፈጢሩ ሲ ስለምንታይ ካብቲ ንሕና ንደልዮ ወላ ሓንቲ ዘይፈልጥ? እንታይ ማለት እዩ እዚ? እንታይ ማለት እዚ ናይ ተፈጥሮ? ሕጂስ ካብዚ ልቦናኻ ይመሓይሽ ኣሎ ማለት እዩ። እንተሓሰብካሉ ሕጂ ሰብ ምሽ ከምዚ ኢልካ ኣድጊ ክትሪኦ ከላ፣ ኣነ እንታይ ኢኻ ኣድጊሲ ጣውላ ኣይኮነን፣ ኖ? ጣውላ ተመስሪሑ እዩ ካብ ፋለኛሞ ዝገዛእኻ። ግን ኣድግስ ተኣምር እዩ። ወላ ጠጠው ኣባህልኡ፣ ወላ መንደቕ ክሪኦ ከሎ ከምዚ ኮይነ ይብል። ክትክት ውዒልካዮሲ ክጠርዕ ናብ ፖሊስ ኣይከይድ። ሕማቕ ጌርካዮ። ኩሉ ሕጂ እንታይ ማለት እዩ? ተመስርሐ ግን ንዓኻ መሳርሒ ንኾነካ ሓደ ሓይሊ ዝፈትሓ ኣይጠኻ ፈጣሪ ንብሎ። ሓይሊ የለን ዝብሉ ሰባት እንድሕር ኣለዉ፣ ብጀካ እዞም ኣብ ኢንዳስትሪታት ሮቦት ዝሰርሑ እዮም ካልእ ዝብሉ እንድሕር ኮይኖም፣ እቲ ሮቦት ዝሰርሕ ገዲፉካ እዩ ዝመውት። ወዲ ጀበሊ፣ ሕጂ እዛ ሕቶ እዚኣ ልቦና ብብዙሕ እዩ ዝመጽእ ኢኻ መልሲ ማለት እዩ። ልቦና ሲ ሰብ እዩ ዝብለካ፣ ኖ? ልቦና ኣነ ሕጂ ሲ ካብ ሰበይ ንላዕሊ ልቢ ኣለኒ ኢሊ ክዛረብ ኣይክእልን እየ። ግን ሰብ ናቱ ርእይቶ ኣለዎ። ልቦና ድዩ ገሊኦም እውን ወላ ንዘረባና ከማን ገሊኦም ሳይክላ ዘይሃታፊ እውን ዝብሉካ ኣለዉ። መሰል እንዲ ሰብ። ገሊኡ ከዓ ምናልባት ነቲ ዘረባኻ መምዩ ገለ መለ ቁም ነገር ስለ ዝረኽበሉ ወይ ድማ ጣቋ ኣለዎ ስለ ዝብል ምናልባት ዋጋ ቫልዩ ይበካ ማለት እዩ። ሰብ የሕስረካ፣ ሰብ የኽብረካ። ስለዚ በቲ ዘኽብሩና ንሕና ከዓ ብጣዕሚ ነኽብሮም፣ ነመስግኖም ማለት እዩ። እሺ፣ ናብታ ካልኣይቲ ሕቶኡ ክንከይድ ኢና። ምንባር እንታይ እዩ ንዓኻ ወዲ ጀበሊ? እያ ትብል፣ ናይ ዳዊት እያ። ሰለስተ ሕቶ የቕሪብልና። እታ ካልኣይቲ ምንባር እንታይ እዩ ንዓኻ? ምንባር ደኣ፣ ምንባር መጀመርያ ግዜ ምንባር ንስኻ ኣይኮንካን ትውስኖ። ክትፍጠር ከለኻ ሲ ክትነብር ኢኻ ነው መጺኻ ኣብ ዓለም። ግን ንናብራኻ ላዕልን ታሕትን ዝገብሮ ናህካ ኣተሓሳስባ እዩ። እዚ ኣብ ሓቅነት ተመርኮሰ እዩ። ግን ምናልባት ንናብራኻ ኩልና ንብገሰሉ እንዲና፣ ወላ ሕማቕ ዓቢኻ ከለኻ፣ ወላ ብዙሕ ጎዲሉካ ከሎ፣ ነዴኻ፣ ኣዴኻ እውን ኣብኡ ከም ትበጽሕ ገለ ኣፍልጦ የብላን። ምኽንያቱ ሲ ኩሉ ጻዕሪ እዩ። እግዚኣብሄር ሲ ኮፍ ኢልካ ከለኻ ካብ ሰማይ ማና ኣየውርደልካን እዩ። ኣየውርደልካን እዩ። ክትሰርሕ፣ ክትጽዕር፣ ክትደክም ኣለካ። ግን ነዴኻ እንታይ ትብላ? እሱ ኢልካ ኣዴኻ ብቐንጠ መንጢ ተዕብየካ፣ መሽረፈ ሸይጣ ገለመለ ንገዛእ ርእሱ ንዓኻ ተኾልሰካ ጥዑም ምግቢ ዘይረኸበት፣ እዚ ወደይ እንታይ ክትገብረሉ እያ ክትብለካ ከላ፣ ማማ ባላሶ ትብል። ትብጻሕ እዩ እዛ ወላ ሰላም፣ ወላ ወዲ ስኡና ትኩን፣ ወላ ኣቦኻ መስክናይ ስራሕ ዘይብሉ፣ ኣቦኻ ገዲፉካ ሞይቱ ይኹን፣ ላዕለስ ኩልና ኢና ንምነ። ግን ላዕሊ ኣሰቓቕላ ጠፊኡካ፣ ታሕቲ ወሪድካ፣ ብታሕቲ ተተሓጒስካ፣ ዳርጋ ላዕሊ ዝረኸብካዮ ማለት ኢኻ። ምቕባጽ ኣብ ክልተ እዩ ዝኽፈል። ምቕባጽ ስንፍና እዩ። ቀቢጽካ ኣሚንካ ንናብራኻ ምንባር ከኣ ንፍዓት እዩ። ኣብ ክልተ እዩ ዝምቀል። ኖ፣ ኖ፣ ኣነሲ ኣሚነ እየ ገለ፣ ግን ክትፍትን ግዴታ እዩ። ወዲ ሰብሲ ላዕሊ ክስቀልሲ ክፍትንስ ግቡእ እዩ። ግድን እዩ። እወ፣ ማለት ግድን እዩ። ከምኡ ኢና ተሰሪሕና። ግን ላዕሊ ሕጂ ላዕሊ ሕማቕ እዩ ጽቡቕ ዘይኮነ፣ ዘይኮነሉ ኣሎ። እወ። ሸተት ይብል ይኣብዮ። ብላዕሊ ዝጸልእ እኮ የለን። የለን። ላዕሊ ኸዓ ብብዙሕ መንገዲ ኢኻ ትሓልፎ። ምሳሌ ነጋዳይ ኮይንካ፣ ዓቢ ምሁር ኮይንካ፣ ዓቢ ተፈላጥነት ናይ ዓለም ከለወካ፣ ግን ተመሊስካ ነዚ ኩሉ ኣመዛዚንካ ብዙሕ ነገር ፈቲንካ፣ ምናልባት ንፍሉይ ነገር ተፈጢርካ እውን ክትከውን ትኽእል፣ ኣብ መለኮታዊ እምነት እንድሕር ኣእቲኻዮ ባዕልኻ። ሕጂ ምሽ ኣለኪ፣ ዋላ ኣብ ናይ ባህላዊ ዘራርባ ገለ መለ፣ እንታይ እሞ ክገብር? ምሽ ኢልካ? በቃ ኣጋጣሚኡ ኮይኑ፣ እወ፣ ዕድሉ ዋ ኣጋጣሚኡ ኮይኑ። ምሽ ገለ ሰብ፣ ዋይ፣ ወዲ እከለ ደኣ ሓሚቑ እንድዩ። ዋ፣ ዘይጠቐመ፣ መን ሽሙ እንድዩ ቀዲሞ። ሕጂ ከምዚ ከማኸ ለባም ሰብ እንታይ ይብል? እወ፣ ትሕሸወ ደኣ። እወ፣ ሕጂ ከምዚ ከማኸ ለባም እንታይ ይብል? ውይ፣ ከምኡ ትበላ፣ ጽዒሩ እንድዩ። ግን ኣጋጣሚኡ ኮይኑ። ሕጂ ኣጋጣሚኡ ኮይኑ እንታይ እቲ ሰብ ዝገብሮ ገይሩ እዩ። ግን ኣጋጣሚኡ ኮይኑ ኣብ ከምዚ ናብራ ነብር ኣሎ። ግን ኣመስጊንካ ብምንባር እውን እንታይ ዶ ስኢኑ እዩ? ሰሪሑ ይነብር ኣሎ ክትብል እውን ትኽእል ኢኻ ማለት እዩ። ሕጂ ኩሉ ሻዕ ላዕሊ ጥራይ ምስቃል ኣይኮንካን ጽቡቕ። ዳሕራይ ላዕሊ ከዓ ኩሉ ነገር ኣይኮን። ላዕሊ ከዓ ናቱ ሽግር ኣለዎ። ምሳሌ ላዕሊ ምስ ደየብካ ሰብ ቀንኣልካ ጥርሑ እኮ ይድቅስና። እዋ። ቁጠባዊ ሸነኻትካ የተሓሳስበካ። ቀትሪ ምናልባት ትምሳሕ፣ ትደረር፣ ትቆርስ፣ ገለ መለ ብዙሕ ብልጭ፣ እዚ ኤክስትራ ነገር ኣይትረክብን። ኤክስትራ እኮ እዩ። ኤክስትራ ረኺብካ ከዓ ነቲ ኤክስትራ ከተመሓይሽ ክትብል ከዓ ብጥርሑ ከዓ ይድቅስና። እዋ። ህንካን ሃባን እዩ ዓለም እኮ። ግድን። ላዕሊ ክስቀል ተኮይንካ እውን እንድሕር ቀቢፅካ ከዓ ኢድካ ሂብካ ማለት ኣይኮነን። በቲ ተዋሃበካ ዓቕሚ ከዓ ናብራኻ ከዓ ተካይድ ማለት እዩ። ግን ኩሉ ሰብ ክመዓራረ ምናልባት ምስ ባህሪ እውን ኣይከይድን ይኸውን ማለት እዩ። ወላ ኣብቲ ናይ ተፈጥሮ ሕግስ ኣይመፅን እዩ። ሓደ ፀሓፋይ፣ ሓደ ፈራዳይ፣ ሓደ ቀምቃማይ፣ ሓደ ስቤዛ ምፅእ፣ ሓደ ከምታት እዩ። ወላ ቆልዑ ክትወልዶም ከለኻ ሲ ሽዱሽቲኦም ንስኻ ትደልዮም ክኾኑ ኣይክእሉን እዮም። ኣይክእሉን እዮም፣ ዋ። ምክንያቱ ሓደ ፀሓፋይ ይኸውን፣ ሓደ ፈራዳይ ይኸውን፣ ሓደ ቀምቃማይ ይኸውን፣ ሓደ ስቤዛ ምፅእ፣ ሓደ ምናልባት ኣስቤዛ ሰርቕ፣ ሓደ በጃ ገዛ ኸውን፣ ዕቡድ ይኸውን። ሕጂ ሲ እዚ ኣብ ኢድካ ኣይኮነ። ግን ንስኻ ትፅዕር። ንስኻ ኩሎም ክነፍዑልካ ትፅዕር። ከምቲ ንስኻ ዝንፍዓ፣ ከምቲ ንስኻ ዝደለኻዮ ክኾኑ ግን ዋላ ተፈጥሮ እውን ክሕግዞም ኣይክእልን ይኸውን ዝብል ግምት ኣለኒ ማለት እዩ። ኦኬ፣ ጽብቕቲ እያ። ናብታ ሳልሰይቲ ሕቶ ክንከይድ ኢና። ኣብ ሕሉፍ ህይወትካ ተጣዒስካ ወይ ከዓ ክገብሮ ኣይነበረን ትብሎስ እንታይ ኣሎ እያ ትብለና? ልክዕ እዩ። ኣነ ልክዕ ሰብ ስለ ዝኾንካ ትጠዓስ ኢኻ ኖ፣ ግን ትጠዓሳሲ ከም ጓሂ ኣብ ልብኻ ክትሕዞ የብልካ እምበር ብዙሕ እዎ ንጠዓስ። ሕጂ ኣነ ትምህርቲ ብጣዕሚ እየ ዝፈቱ ነይረ። ግን ሕጂ ከምኡ እንተበልና ገሊኣቶም ሰባት እንታይ 10 ግዜ ጠርዓና ሕጂ ንስድራይ ከካፍእ ወይ ነቶም ዘዕበዩኒ እውን ከናእስ ኢለ ኣይኮንኩን። ግን ከም ኣጋጣሚ ዕድለይ ኮይኑ ኣብ ሓደ ከተማ ጊንዳዕ ዝብልዎ ዓዲ ምስ ከድኩ ከም መግዛእቲ ዝሓዘኒ ሰብ ነይሩ። ኣነ ይብል ማለት እዩ። ሕጂ ሓጢኣት ክኣቱ ኢለ ዝገለ ዘይኮንኩ ስእነት ስለ ዝነበረኒ ካብ ዓባየይ ተፈልየ ምስ መፀኹ ናብኡ ሕጂ ይኾነኒ ኢለ ምስ ኣተኹ ኣብቲ ኣነ ዝደልዮ ከም ዘይበፅሕ ገይሩ ሒዙኒ። ከምዚ ምሻ ኣለካ ዕንቅፋት፣ ተስፋ ምቑራፅ፣ ከም ዘይምሃር፣ ከም ነገራት ክኾነለይ ከም ዘይክእል፣ ከም ትምህርቲ ይበኒ ነይሩ ሰብኣይ። ፅልኢ ድዩ ነይርዎ፣ ተጋግዩ ድዩ፣ ከምኡ ኬፍ ሂቦ ኮይኑ ድዩ ገለ መለ። ሓደ ሰብኣይ ናብኡ ተሰደድኩ። ኣነስ ንኻ ይፈልጥ። ከምዚ ምሻ ኣለካ መስርሕ ኢልካ ንሞራል ናይ ሰብ ምስባር። ምሽ ገሊኡ ሰብ ኣሽሙር ይዛረብ፣ ገለ መለ፣ ገለ ወይ ገለ። ብኸምኡ ገይሩ ዘዕበየኒ ስለ ዝነበረ ናብኡ ምምፃእ የጣዕሰኒ ነይሩ። ንዕኡ ገዲፈ ከይከይድ ከዓ ዓቕሚ ኣይነበረኒ። ስለዚ ንሳ ተጣዕሰኒ። ንጊንዳዕ ምኻደይ ተጣዕሰኒ። ኣብ ጊንዳዕ ምዕባየይ የጣዕሰኒ። እወ፣ ብሓፈሻ ምስቲ ሰብ ምዕባያ እታ ተጣዕሰካ ማለት እዩ። እወ። እቲ ሰብኣይሲ፣ እቲ ናብኡ ዝኸድክዎ ሰብኣይሲ ስለ ዝጸልኣኒ ድዩ፣ ናይ ሰብ ጽቡቕ ስለ ዘይፈቱ ድዩ፣ ክቆጻጸረኒ ድዩ ደልዩ? ካብቲ ዝደልዮሲ 2 ካብ 100 ይገብረለይ ኣይነበረን። ዘረባይ ኣይቅበሎ። ላዕሊ እንተሓሰብኩ እንታይ ኣፍሊጡካ ብለኒ። ተመነኽዎ ነገር ይዓጽፈለይ። ከም ዘይከውን ገይሩ ሒዙኒ ነይሩ። ሕጂ ፍጥረቱ ድዩ ወይ ናይ ተፈጥሮ ጽልኢ ምሳይ ነይርዎ ድዩ? ገለ ኣይፈልጥን። ሕጂ ከምኡ እንተ ኢለ ገሊኦም ይጀሃሩ። ሕጂ ንመን ዘዕበየካ ኣይኮነን። ሕጂ ኣነ ሕጂ ሕማቕ ይርከብ ገለ ኣይኮንኩ። ከምኡ ኣሎ ተዓባብያ፣ ካብ ናተይ ዝኸፍእ እውን እኮ ክህሉ ይኽእል። ምናልባት ኣነ ሓሚቐ ኸውን፣ ከም ዝትንክፍ ኸውን እሞ፣ ገሊኦም ኣለዉ ኣብ ጎደና ተደርብዮም ዝዓበዩ፣ ግን ሓፍ ዝበሉ ከ ኣለዉ። ኣነ ግን እቲ ሰብኣይ ዝገበረኒ ኣብ ጊንዳዕ ናቱ በሰላ ክሳዕ ሕጂ ክኸደለይ ኣይከኣለን። ድሂሉኒ ማለት እዩ። ክኸውን ከም ዘይክእል ገይሩ ሒዙኒ ነይሩ። ስለምንታይ እንድዒ? ብንእሽትኻ ከለኻ ከዓ ሕጂ ስለ ነዚኦም ዝኾነ ከዓ። ሕጂ እዚ ንገለ ሰብ እንድሕር ገሊጽካዮ ገለ መለ ከምዚ ይጀሃረልካ ነው። እንደይ ዔብ እዩ፣ ሓራም እዩ። ኖ፣ ኖ፣ ኣነ ሕጂ ሓራም እዩ፣ ወላ ኣብ ናይ እምነት ናይ ገለ መለ እንታይ ይብሉኻ? ሓራም እዩ፣ ንዘዕበየካ ሰብ ገለ ወላ፣ ኣነ መዓስ ሕጂ ከምኡ ይብል ኣለኹ? ከምኡ ካይፍጸም እየ እምበር፣ ይኸሶ የለኹም። ንዑ ይቕረ ኢለዮ እኮ እየ። ሓሊፉ ኣነ ዓብየ፣ ወላ ሓደ ብዝኾነ ኮይኑ፣ ሕጂ ህይወተይ የካይድ ኣለኹ። ስኑፍ ህይወት ይኹን፣ ልክዕ ህይወት ይኹን፣ ብዘየገድስ ተቐቢለዮ ነቲ ህይወተይ ይኸይድ ኣለኹ። ኖርማል፣ ወላ ሓደ ኖርማል ህይወት ከዓ ካብ መጀመርያ ስለ ዝጀመርኩ፣ ተጸቒጠ ስለ ዝነበርኩ፣ ካብኡ ይትሕለፍ ኢሎም ስለ ዝሓዙኒ፣ ንሱ ከዓ ሒዘዮ ኣመሓይሸዮ እውን እነብር ኣለኹ። ግን ላዕሊ ጸሊኤ ኣይኮንኩን ኣነ ታሕቲ ኮይነ። ላዕሊ ከም ዘይድይብ ገይሩ ዝሓዘኒ ሰብ ነይሩ። በቃ ብኸምኣ እየ ኣነ ዝፈልጣ እታ ህይወተይ። እቲ ሰብኣይሲ ላዕሊ ከም ዘይድይብ ብዙሕ ነገራት ገይሩኒ። ከም ዘይሰርሕ ኣብ ካልእ ከይደ ካብኡ ወፅየ። ትምህርቲ ከዓ ብዓብዩ። ወላ ትምህርቲ ከማን፣ ወላ ማለተይሲ፣ ንምሳሌ ተፈዲሰ እንድሕር መፅየ ካልኣይ ክፍሊ፣ ሳልሳይ ክፍሊ ክብፅሕ ከለኹ፣ ምሽ ገለ ምእንቲ ኣብቲ ስርሑ ክሰርሓሉ 5 ደቂቕ እንድሕር ጎየ፣ ክልተ ዩኒፎርም ዝግበሩ እንድሕር ሓሊፎም፣ ኣነ ሳልሳይ መፅየ፣ ክልተ ስለ ዝሓለፉ ደንጒኻ ብለኒ። ከምዚ መግዛእቲ ምሽ ኣለኒ። ብኸምኡ ዓብየ። ሕጂ እታ ተጣዓሰኒ ንጊንዳዕ ምኻደይ። ሕራይ ዳዊት ሓውና፣ እተን ሕቶኻ ተመሊሰናልካ ክኾና ተስፋ ይገብር። ሕጂ ናብ ቀጻሊ ዘሎ ሕቶታት ክንከይድ ኢና። እሱ ኸኣ ሓደ ሽሻይ ዝበሃል ሓውና፣ ምፍጣር ናይ ወዲ ሰብ ዕላማ እንታይ እዩ? ስለምንታይ እዩ ኸ ወዲ ሰብ ጨካን ዝኸውን? ትብል ዳርጋ ምዛ ክትምልሳ ጽናሕካ ቁሩብ ትመሳሰል እንድያ፣ ግን ኣስፋሕ ኣቢልካ ትነግረና። ሰብሲ ዕላማ ምፍጣሩሲ እንታይ እዩ? ስለምንታይ መጀመርያ ግዜ እንታይ ድዩ? እዚ ካብቲ ናይ ቀደም ታሪኽ እንዲና ንኸይድ። እቲ መጀመርያ ዝበልናዮ ሃይለ መለኮታዊ እምነት ኣለና ንሕና፣ ኣነ ንስኽም እምነት ኣለና ነው። እቲ እምነት ድማ ከመይ ኢሉ መፂኡ እንድሕር ኮይኑ፣ ብርቀት እንድሕር ርኢኻዮ፣ ሃይለ መለኮታዊ እምነት ሰብ ዝገበረ እንታይ ሓደ ሓይሊ ኣሎ። ዘውግሕ፣ ዝህብ፣ ዝኸልእ፣ ዝቐትል፣ ዝመርሕ፣ ዝዕብስ ኣሎ ኢኻ ትብል ኣብ መጨረስታ። ምኽንያቱ ሲ ኩሉ ዝሰርሐ ስለ ተቐብሮ፣ ንጉስ ተቐብሮ፣ መራሕ መንግስቲ ተቐብሮ፣ ልኡኽ ተቐብሮ ማለትሲ፣ ግን እቲ ህይወት ከዓ ኸይድ። መን የካይዶ ኣሎ እዚ ህይወት እዚ? ዓንተወይ ብርቀት ምሽ ተዛሪብና፣ ሃመማ፣ ፃፀ፣ ኩሉ እዚ እንስሳታት ብተፈላለየ መልክዕ ገይሩ መን ይፈጥረሉ? ኣበየናይ ኢንዳስትሪ ይፍጠር? እዚ መለኮታዊ፣ ኣብዚ ኢኻ ናብ መለኮታዊ ትኸይድ። ሓደ ሓይሊ ስለ ዘሎ እዩ። እቲ ሓይሊ ድማ ንሕና ፈጣሪ ንብሎ። ግን የለን ክንብልሲ መን ደኣ እቲ ካልእ? ንምሳሌ ኣሜሪካውያን ዘካይድዎ ኣሎ፣ ንዩኤን የካይዱ። ሕጂ ፖለቲካዊ ጉዳይ ኣይኮንና ንዛረብ ዘለና እዚ። ማሲ ህይወታዊ እኒ ኣሜሪካስ ዓቢ መንግስቲ ገለ ንብል እምበር ኩሉ ኣሜሪካዊ እውን ፈላጥ ማለት ኣይኮነን። እዚ መንግስቲ ኣሜሪካ ሃብታም መንግስቲ ገለ መለ ስለ ትብል ኩሉ ነገር ይገብር እዩ ገለ መለ ክትብል ከለኻ ግን ሰብ ክሰርሕ ኣይክእልን እዩ። ኣይክእልን እዩ። ምስ ሞትካ ካብ መቓብር ኣውፂኡ ትንፋስ ክበካ ኣይክእልን እዩ። ምሳሌ ዋላ ንምሳሌስ ኣትሞስፌር ቀዲዶምሲ ዋላ ንወርሒ ኺዱስ ኣብ ወርሒ ዋላ ነዚ ስሕበት ናይ መሬት በንጢሶም ከይዶም ተኣምር እዩ። ሕማቓት እዮም ክትብሎም ኣይኮን፣ ዓበይቲ ተኣኻኸቡ ሊቃውንቲ ሲ ተማሂሮሞ ከምዚ ምናልባት ተማሂርኩም እንትኾን ንስኺ እዚ ፊዚክስ ገለ መለታት ትመሃሮ ኢኻ ገለ መለታት ገለ። እዚ ግን እቶም ዝመሃዝዎ ነቲ ፊዚክስ ውሑዳት ሰባት እዮም። ኣመሓይሾም ኣመሓይሾም ኣብዚ ደረጃ ኣብፂሖሞ፣ ኣትሞስፌር ቆሪፆም፣ ንግራቪቲ ቆሪፆም፣ ንሰማይ በፂሖም ገለ ክትብል ከለኻ ሲ እግዚኣብሄር የለን ማለት ኣይኮነን። ምሳሌ ናብኡ ንክበፅሑ ዝወሰድዎ ዕድመን ዘበልዎ ዕድመን ምናልባት እቶም ዝሰርሕዎ ካይረእይዎ እውን ዝሞቱ ኣለዉ። እታ ሕጂ መን እዩ ዝቐትል ኢኻ ትብል? እግዚኣብሄር ግን ኩሉ ዝኽእል እዩ። ምናልባት ሲ ሕጂ ሲ ንሕና ሕጂ መለኮታዊ እምነት ስለ ዘለና ዓቢ ከተማ እንድሕር ኣፍሪሱልካ ሲ ኣብ ዩኤን ኣይትኸሶን ኢኻ ንፈጣሪ። ከምዚ ምሻለክ እዚ ናይ ካላይመት ምልውዋጥ ምናልባት ሲ የድሕነና እምበር ኣብ ሓደ ዓቢ ከተማ ንቕመጥ ውሕጅ እንድሕር ወሲድና ናብ UN ዶ ትጠርዕ ኢኻ? እዎ፣ ናበይ? ምናልባት ካልእ መንግስቲ ጎረቤትና እንድሕር ሃሪምና ዓለማዊ ስለ ዝኾነ ምናልባት ናብ UN ትጠርዕ። ግን መሬት ምንቅጥቃጥ መፂሲ ባዕሉ ዝሰራሓ መሬት ባዕሉ እንቆጥቂጥዋ ኢልካ ስኻ መሊስካ እምነት ተለካ ጸሎት ትገብር። እቶም ከምቲ ዓንተቦይ ዝበልክኒ እምነት ዘይብሎም እንድሕር ኮይኖም ከዓ ወላ ሓደ ማለት እዚ ንዕ ከም ክሳራ እየ ዝወስዶ። ማለት ሓደ ሓይሊ ኣሎ ማለት እዩ። እቲ ሓይሊ ከዓ ፈጣሪ እዩ ንብል ንሕና። ሕጂ ዕላማ ናይ ወዲ ሰብ እዋ፣ ሕጂ? ብዛዕባ ናይ ወዲ ሰብ ዕላማ ምንባርሲ እግዚኣብሔር በቲ እምነት ኩልና ንኣምኖ እዞም ናይ ኣብርሃም ማለት እዩ። ክርስትያን፣ ኣስላም፣ ይሁዳ ንኣምኖ እምነት ዘራኽበና ኣሎ። ንኩልና ዝጥርንፈና ኣዳምን ሂዋን፣ ሂዋን ንኣዳም ክፈጥሮ ከሎ ሲ ኣብ ኢንዳስትሪ ይኮነን ፈጢርዎ። ጭቃ እዩ ነይሩ። ብጭቃ ስለ ዝነበረ ናይ መንፈስ ነፊሕዎ ኡፍ ኢሉሉ ማለት እዩ። ቃል እዩ ነው። ቃልሲ ምናልባት እዛ ኩባያ እዚኣስ ኣብ ኢንዳስትሪ እያ ዝሰራሕ። ኣብ ኢንዳስትሪ ኣቲኻ ተፀሪባ ሓዊ ፉሕፉሕ ኢሉ ድሓይ ተነፊሓ ገለመለ ተመዛዚና ኣብ ፎርኖ ገለ እያ ትወፅእ። ግን እግዚኣብሔር ፈጣሪ ንኣዳም ክፈጥሮ ከሎ ቃል ኢልዎ፣ ኩን ኢልዎ። ብኹን ኮይኑ፣ ብኹን ኮይኑ ዶ ዝበዝሕ ወይስ ኣብ ማኪና ኣብ ኢንዳስትሪ 85 ሰብ ዝሰርሕዋ ስለ ዝፈጠሩ ንዖም ፈጣሪ ትብል? እወ። ንዖም ዝፈጠረ ንዖም ኣእምሮ ሂቦምዎ ማለት እዩ። ስለዚ፣ ንምንታይ ተፈጢርና ሲ? ንምንታይ ዕላማ ተፈጢርና እንድሕር ኮይንካ በብእምነቱ ኢኻ። ንምሳሌ ኣብ ናይ ምስልምና እምነት ፈጣሪ ንወዲ ሰብ ዝፈጥሮ ይብል። ንዕኡ ከምልኾ እዩ ይብል። ኣብ ናይ ክርስትና ከዓ ዝያዳ ብጥልቀት ንሕዝያታ ንዕኡ ከምልኾ እዩ። ሰብሲ ንፈጣሪኡ ዘይኣምን እንተኮይኑስ እንስሳ እዩ። እዎ። ኣብ ናይ ኦሪት ሃይማኖት ከዓ ኦፍ ኮርስ ሰብሲ ነዝፈጠሮ ክኣምን ከዓ ግቡእ እዩ። ምስ ኣልግባ ኣቢሉ ከዓ ስለምንታይ ሰብ ጨካን ዝኸውን? መበገሲ ናይ ጭካን ምዃኑ ሲ እንታይ እዩ ከዓ ይብለና? ኖ፣ ኖ፣ ምስ እዚ ኣልግባ ተውህቦታት ገለመለ ምሽ ዓንተበይ ተዘራሪብናሉ ነይሩ። ከም በዓል ጨካን፣ ፈራህ፣ ቅድሚ ሕጂ እውን ተዘራሪብናሉ ነርና። እዎ። ፓርትታት ኣሎ ናይ ባህርያትና ንሕና፣ ከምዚ ኣካላት ናይ ባህርያትና ኣሎ። ሕጂ ፈራህ ጃጃውን ይመሳሰሉ እዮም። እዎ። ጨካንን ቆራፅን፣ ቆራፅ ምሽ ኣለካ፣ ቆራፅ እዎ፣ ወሳኒ። ቀልጢፍዎ ዝሕነቕ ገለመለ ዋላ ይሕነቕ። ጅግናን እዚ ደፋር ናይ ሃብቲ እዩ። ተባዕ። ጅግናን ተባዕን እዎ። ሓደ እዮም። ሕጂ ተባዕ ሰብ ንረብሑ ይኮነን ዝሞት፣ ንረብሓ ሰብ ይመውት። እዎ። ተባዕ እንድሕር ኮይኑ ሕጂ ኣብ ሜካኒክ ምስኡ ትሰርሕ፣ ሕጂ ምስ ተባዕ ሰብ ኣብ ሜካኒክ እንድሕር ትሰርሕ ኮይንካ ንሱ 20 ዓመት ዝተምሃረስ ኣብ 3 ወርሒ የምረካ። ኮንፊደንስ ኣለዎ። ኣነ ሰብ እየ፣ በቲ ኣምላኽ ዝሃበኒ ጸጋ እየ ዝነብር ዝብል፣ እዚ ሕጂ ተባዕ እዩ። ግን ከምዚ ተበላጺ ኮይኑ ደፋር እንድሕር ኮይኑ ጥራይ በይኑ ክኸስብ ተኮይኑ፣ ንምሳሌ ነታ ቀንዲ፣ ንምሳሌ ፋዘ ዝበሃል ምሻ ኣሎ፣ እታ ቀንዲ እታ መልጎሚት ናይታ ማኪና ወይ ኣብ ንምሳሌ ኣሞ ኣብ ክስታይ ኣለዉ፣ ኣብ ካርቡሬተር ገዛ እሱ ተራቐቐ እዎ። ነገራት እዩ። ናብ ካርቡሬተር ቦቢና ገለ ዝበሃል ኣለዎ። ኣብኣ ሕጂ ክበፅሕ ከሎ እንድሕር ናህካ ፅቡቕ ዘይደሊ ኮይኑ ኪድ ርሑቕ ቦታ ሰደካ። እዎ፣ ይልእኸካ። ንምንታይ ብርሑቕ ቦታ ሰደካ? ምክንያቱ ትብዓት የብሉን። ደፋር እዩ ግን፣ ደፋር ንናብሩ ብናህካ ዘይምፍላጥ ክነብር ደሊ። እቲ ግን ይፍለጥ፣ ድሕሪ ኣእምሮ ኣለዎ ኢሉ፣ እቲ ተባዕ ግን ምፅእ ኢሉ፣ እዚኣ ሪኢኻ ኣለኻ፣ ከምዚኣ ተኣሲራ ብጎኒ ኸይዳ ንፀጋም ወይዳ ወይ ደክም ወረ፣ ዳሕራይ ከምዚኣ ጌርካ ኣሽሉኽካ ምስ ሓዝካ፣ ትስሕባ ምስ ሰሓብካ፣ ምስዚኣ ተኣስራ፣ እዚ ከቢድ እዩ። ምናልባት ትርዳእ ተኮይንካስ፣ ንፅባሒታ ከምቲ ናቱ ክትሰርሕ ኢኻ ብደገ። ኣይግድሶን እዩ፣ ቋዕ ፈጠረሉ። እዚ ተባዕ ይበሃል። ሕጂ ጅግና ይሰበራል እንደ ብርሌ ዝብሉ ኣምሓራ ከምኡ እዩ። ጅግና ከም ብርለ ዝስበር ንሰብ ከርብሕ እዩ። ንነፍሱ ክረብሕ ግን ደፋር ይበሃል። ጨካን ከዓ ናቱ መግለፂ ኣለዎ። ጨካን ፅቡቕ ዘይደሊ፣ ፅቡቕ ዘይፈቱ፣ ኣብዚ ሰብ ፀሚኡ ከሎ ተሓቢኡ ዝሑል ማይ ዝሰቲ። ኣብዚ ሰለስተ መዓልቲ ፀሚኦም ኣለዉ ምሽ? ንሱ ማይ ኣላ። እዎ። ንዖም ንኸየድሕንሲ እታ ማይ ብምልእታ ንዓ ሰትያ። ጭካነ ተደመሮ ፍተት ነፍሲ ማለት እዩ። ስለዚ ጭካነ፣ ከምዚ ምናልባት ካብ እምነት ዝረሓቐ፣ ሕልና ዘይብሉ ሰብ ጨካን ንኸውን ማለት እዩ። ናብኣ ክኣቱ እንዴ? እወ፣ ሕጂ ከምዚ ክትገልጸልና ዝጸናሕካ እንድዩ። ወዲ ጀበሊ ግን ጭካነ ኮይኑ ዝስምዓኒ፣ ምናልባት ካብ ዘጋጥመካ ነገራት ባህሪ እውን ኣሎ እንዶ? ወይ ካብ እወ፣ ኣተዓባብያ ጭካነ ድዩ? ምንታይ ድዩ መሲልኪ? ኖ፣ ኖ፣ ጭካነ ከማን ኣብ ኣዘራርባ ገለ መለ ትገልጾ። ንምሳሌ ምሽ ኣለኪ፣ ከምዚ ጨካን ሰብ ሕጂ ብድዐኛ እዩ። እዚ ጉማማ ምሽ ዘሎ፣ ጉማማ ሰብ ከኣ ኮይንካ፣ ንስኻ እኮ ኣነ ከም ከልቢ እየ ዝቆጽረካ፣ እዚስ ኣይበሃልን እዩ፣ ነውሪ እዩ፣ ኖ። ዋላ ፈጣሪ ይቅበሎን እዩ፣ ዋላ ሳይንስ ኣይቅበሎን እዩ፣ ዋላ ኢሰብኣዊነት እዩ። ሕጂ ከምኡ ዝብል ሰብ ገለ፣ ሕጂ ሰብ ከም ምንታይ ይወስዶ? ከምዚ ብልሒ ኣይኮነን ንሱ። ሕልና የብሉን። ሕልና እኮ ከምዚ ትሪያንግል እያ። ከምዚ ኣብዚ ርኢኺ ትኸብብ። ንሳ ትወግኣካ እንተኾይና ትጥንቀቕ። ንሳ እንድሕር ላሕሊሓ ዋላ ሰብ ትቐትል። ኣይክሰካን እዩ። ከምኡ ኢሎም ኮፍ ኣቢሎም ንሰብ ዝዛረቡ ጭካነ እኮ እዩ እሱ። ንስኻ ሰብ ኣይኮንካን፣ ኮፍ ኣቢሉ። ሰብ ጌርካ ነብስኻ ትወስዳ፣ ንዓኻ እኳ ንሕና ኣብ ገዛ ከም ከልቢ ኢና ዝቆጽረካ ዝብሉኻ ኣለዉ። ከቢድ እዩ ሕጂ። እሲ ዳርጋ ማለተይሲ ሰብ እውን ኣይኮንካን ማለት እዩ። እቲ ሰብ ምናዳ ከምኡታት እዩ። ምናልባት ከምኡታት ገይሮምና ኮኑ፣ እቲ ዓንተቦይ ተዛረብክዮ። ንሕና ብከምኡታት ኮይና ተዳሂልና። ከምኡ እኮ ኢሎምና እዮም። እቶም ምስ ጨካናት ስለ ዝነበርና፣ እቲ ጊንዳዕ ዝኸድክዎ ሰብኣይ ኣነ ከምኡ እብሎ። ግን ኣይከሶን እየ፣ ይምሓሮ። ምናልባት ቶባ ኢሉ ይኸውን። ከም ዘይሰርሕ፣ ሰብ ከም ዘይከውን፣ ግን ሰብ ከኣ ኣይፈልጠልካን እዩ። ኣብቲ ጊንዳዕ መብዛሕትኡ ሓረስታይ እዩ እቲ ቦታ። ሓረስታይ ሸቃላይ፣ ተኣኻኸበ ሸቃላይ እቲ ጊንዳዕ ዘሎ። ምናልባት ተሓቢኡ ንዓይ ከም ጽቡቕ ዝገብረለይ ገይሩ ይገልጸሎም። ኣብ ዓመት ሓንቲ ጫማ ገዚኡ ብመሸላ ምንፋልሲ ዓይነይ ዓዊረ። መን ይፈልጠለይ ነይሩ ገለ መለ። ገለ ንእሽተይ ስራሕ ገሊኦም ከኣ ምስኪን እዩ እዝስ ገለ ክንሕግዞ ዘመድ ይኹርየሎም። ዓይኑ ከይፈትሕ ኣይትዛረቡ። ሕጂ እዚ ጭካነ ይበሃል። እታ ሕቶ ተመሊሳ ኣላ። ፍቕሪ መንገደይ ትብል ከኣኒ ኣብዚኣ ኣላ። ንሳ ከኣ እታ ሕቶ ከኣ እንታይ ትብል? መጀመርያ እኮ ነዚ መደብ ተዳልዎ ሲነማ ሰመረ ክብሪ ይግብኣኩም እዩ ትብል ኣላ። የቐንየልና። ክሓቶ ደልየ ዘለኹ ንወዲ ጀበሊ፣ እዚ ኩሉ ልባዊ ቃላትካ ብትምህርቲ ድዩ ወይስ ብተመክሮ እያ ትብለካ ዘላ? እወ፣ እንታይ ድዩ እቲ እዞም ተዓዘብትና፣ እዞም ፈተውትና ገለ መለሲ ብጣዕሚ ኢና ነድንቖም። ንሕና ከም ዓበይቲ ፈላጣት ገይሮም ንዓና ከምዚ ኢሎም ይገልጹና፣ ንሕና ንገዛእ ርእስና ካብኦም ንላዕሊ ኣተሓሳስባ ዘለና ከኽብሩና ስለ ዝደለዩ እዮም። ተኸባቢርካ ምንባር ድማ ባህሪ ናይ ዓድና ስለ ዝኾነ ብጣዕሚ ኢና መጀመርያ ነመስግኖም። መጀመርያ ንሕና ንዛረቦ ዘረባ ሰብሲ በይኑ ክነብር ኣይክእልን እዩ ብዓለም። መጀመርያ እኮ ነዚ መደብ ተዳልዎ ሲነማ ሰመረ ክብሪ ይግብኣኩም እዩ ትብል ኣላ። የቐንየልና። ክሓቶ ደልየ ዘለኹ ንወዲ ጀበሊ፣ እዚ ኩሉ ልባዊ ቃላትካ ብትምህርቲ ድዩ ወይስ ብተመክሮ እያ ትብለካ ዘላ? እወ፣ እንታይ ድዩ እቲ እዞም ተዓዘብትና፣ እዞም ፈተውትና ገለ መለሲ ብጣዕሚ ኢና ነድንቖም። ንሕና ከም ዓበይቲ ፈላጣት ገይሮም ንዓና ከምዚ ኢሎም ይገልጹና፣ ንሕና ንገዛእ ርእስና ካብኦም ንላዕሊ ኣተሓሳስባ ዘለና ከኽብሩና ስለ ዝደለዩ እዮም። ተኸባቢርካ ምንባር ድማ ባህሪ ናይ ዓድና ስለ ዝኾነ ብጣዕሚ ኢና መጀመርያ ነመስግኖም። መጀመርያ ንሕና ንዛረቦ ዘረባ ሰብሲ በይኑ ክነብር ኣይክእልን እዩ ብዓለም። ማለተይሲ ኣብ ምስኡ ተተሓሓዘ ክንዘራረብ። ገለ እንድሕር ገይረ፣ ንስኺ ከኣ ገለ ትገብሪ። ኣነ ገለ እንተኽኢለ፣ ንስኺ ገለ ትኽእሊ። ኣነ ገለ ሙሉእ ዝኽእል የለን። ሙሉእ ዝኽእል ከምቲ ዝበልናዮ መለኮታዊ ሓይሊ እዩ። ምሽ ዓንተቦይ ተዘራሪብና፣ ኡፍ ኢሉ ክፈጥር ዝኽእል ሓይሊ ኣሎ። ከምኡ ኢኻ ትብል። ንምሳሌ ምስ እዚ ዝበልኩኺ እዚ ተፈጥሮታሲ ኩሉ ኣብ ኢንዳስትሪ ተመስርሐ፣ እዚ ዳሕራይ ዓለም ምስ ማዕበለት እዩ። ሕጂ ኣብዚኣ ሕቶ ናይዛ ሓፍትና፣ ሰብ ካብ ሰብ ሓዊ ቀድሕ መሃር። ግን ኣብ ድሎ ኸኣ ክወስድ ዘይክእል፣ ኣብ ክልተ እንድዩ ዝኽፈል፣ ክሕዝ ዝኽእል። ግን ኣነ እንታይ ይብል፣ ካብ ብዙሕ ተመክሮ፣ ሽግር እውን የምህረካ። ሽግርሲ ኣደ ብልሒ እያ። ከምቲ ዓንተቦይ ዝበልክዎ፣ ተበዲለ፣ ኣቦ ስኢነ፣ ግን ኣጋጣሚ ኮይኑ ኣይተጸለልኩን። የጸልለካ እዩ፣ ንምሳሌ ብዙሕ ምስ ሰኣንካ፣ ግን ኣይተጸለልኩን፣ ኣብ ኣእምሮይ ስለ ዘሎ፣ ሕጂ ካብቲ ሽግረይ ተማሂረ። ሽግርሲ ኣደ ብልሒ እያ እብሉኻ። እንድሕር ተሸጊርካስ፣ ካብቲ ሽግር ትመሃር። ምናልባት ነጢረ ክወፅእ ኣይከኣልኩን፣ ኦፍኮርስ ናብራይ ኣመሓይሽኩን ክኸውን ይኽእል፣ ግን ብዙሕ ተማሂረ። ሰብ ከመይ ከም ምዃኑ፣ ኩሉ ሰብ ናይ ሰብ ፅቡቕ ከም ዘይደሊ፣ ሰብ ተፈላለየ ዓይነት ከም ምዃኑ፣ ኣጋጣሚኻ ጥዑይ ክኸውን ይኽእል። ምናልባት ኣነሲ ዕድለይ ጥዑይ እንተዝኸውንሲ እቲ ብጊንዳዕ ተቐበለኒ ሰብኣይ ካልእ ሰብኣይ ኣብኡ ብዙሓት ጥዑማት ነይሮም። ነይሮም፣ እዎ። ምናልባት ፍሉጥ እዩ፣ ንሱ ኩሉ ሰብ ሓደ እንተዝኸውን ፅቡቕ ናይ ሰብ ዝደልዩ፣ ሰብ ክጥዕሞ ደስ ዝብሎም፣ ሰብ ባሪኦም ክገብርዎ ዘይደልዩ፣ ተሓሊፍሉ እንቋዕ ፈጠረልካ ዝብሉ። ግን እቲ ዝኸድክዎ ሰብኣይ ባሪኡ ክገብረኒ ዝደለየ እዩ። ባሪኡ ክገብረካ እንተደልዩስ ክትፈልጥ ኣይደልየካን እዩ። ናይ ብሓቂ። እዚ ኣጋጣሚ እዚ ናይ ዕድል ስለ ዝኾነ ማለት እዩ። ኦኬ፣ እዎ። ስለዚ ፍቕሪ መንገደይ ወዲ ድዩ ጓል ኣይፈለጥናየን፣ ግን ሕቶ ተመሊሳ ክትከውን ተስፋ ገብር። ሙንታሲር ሳልሕ ትብል ኣላ። ኣነ ክሓቶ ዝደሊ ሓደ ዕዉት ሰብ ዝበሃል ከመይ እዩ ይብለና ኣሎ። እዎ፣ መጀመርያ ግዜ ዓወት ኣብ ህይወትካ ዓወት ዘይብሉ ሰብ እንድሕር ተቐቢልካስ ዓወት እዩ ይብል ኣነ። እቲ ኣብ ዓለምስ ብዙሕ ሓርጎጽጎጽ ኣሎ። ምክንያቱ ልክዕ 100 ብ100 ሲ ኩሉ ዝኾነልካ ክኸውን ኣይክእልን፣ የለን። የለን። ከም ባህሪ እውን ክመጽእ ኣይክእልን እዩ። ጽብቕቲ ሰበይቲ፣ ሃብቲ፣ ጥበብ፣ ሞያ፣ ለመለ ክትከውንሲ ኣይተርክበሉን ኢኻ፣ ኖ? ግን ዕዉት ሰብ እንታይ ጽዒሩ ውጽኢት ናይ ጻዕሩ ረኺቡ፣ ብገሊኡ ሸተት ኢሉ፣ ብገሊኡ ትኺሉ፣ ነተን ዝረኸበን ነገራት ኣመስጊኑ ዝነብር ዕዉት እዩ ይብል ኣነ። ዕዉት እዩ። ግድን ኣይኮነን ኣብቲ ግድን ኣይኮነን። ከምዚ ንምሳሌ ገሊኦም ሕጂ ከም ዕዉት ገይሮም ብቁጠባዊ ሸነኻት ዝወስድዎ ኣለዉ። ኣይኮነን። ጥራይ ብቁጠባዊ ሸነኻት ኣይኮነን። ምቕባል ባዕሉ ዓወት እዩ። ኣነስ ንምሳለስ ዓቢ ክስታይ ክሓስብ ኣጋጣሚ ግን ግራንድ ፕላስ ዋን ጥራይ ገይረ ንእሽተይ ትካል እገብር። ዝሓሰብኩዎ ዓቢ ፓላሶ እዩ። ሕጂ ኣብኡ ምውዳቐይ ምናልባት ነቲ ዓቢ ፓላሶ ዝኽእል ኣእምሮ ወይ ድማ ኣብኡ ከብጽሓኒ ዝኽእል ብዙሕ ዕንቅፋታት ስለ ዝረኸበኒ፣ ዕንቅፋታት ኣሎ እንዲ ኦብስታክል፣ ከምዚ ዕንቅፋት መኻልፍ ገለ መለታት፣ ግን እታ ናብራ የመስጊናኒ ዝተሓትኩ ሰብ እውን ኣይኮንኩን። ማለት ተመዛዘነ እንዲ ዓለም እንታይ ሽሙ ኣሎ፣ ኖ? ክፍልታት ኣለዎ። ኣጋጣሚ ስቕ ኢሉ ከም ጨርቂ ተደርበየ ኣብ ጎደና ኣሎ። ብጣዕሚ ስእነት ኣይጸልኦን እንተኻ፣ ሕሉፍ ስእነት ክሳዕ ሰብ ዝፍንፍነካ ኣይሃበና እዩ። ሕሉፍ ርኽበት ክሳዕ ከዓ ፍጥረትካ ትርስዕ ከዓ ኣይሃበና እዩ። ማእኸላይ ጥዑም፣ ምስ ሰብ ትሰማማዓሉ፣ ምስ ሓውካ ተረዳዲእኻ ትነብረሉ ህይወት ዕዉት ህይወት እዩ ዝብል ግምት ኣለኒ። ኦኬ፣ ጽብቕቲ መልሲ እያ። እሞ ክቡራት ተዓዘብትና፣ ኣብ መንጎ ሕቶና ከዓኒ ብዙሕ ሕክያታት ዋዛ ምስ ቁም ነገር ዝኾነ ዕላላት ኣለዎ ወዲ ጀበሊ፣ ናብኡ ከነብል ኢና። ኣብ መንጎ ከዓ ቀመም እንዳወሰኽና ኢና። ማለተይሲ ልክዕ እንድዩ፣ ዋላ ካብዚ ንዕልሎ ነበርና ውፅኢታዊ ገለ መለ። ሕጂ ገሊኡ ሰብ ንስእነት ከም ከቢድ ገይሩ ዝወስዶ ገለ ስለ ዘሎ፣ ሕጂ ኣነ ስእነት ዋላ ሓደ ዳርጋ ወሃሪ፣ ሕጂ ኣነ ጉዕ ምስ ባኒ ክበልዕ ከለኹ፣ ኖ፣ ኖ፣ ጉዕ ዓሳ ኮይኑ ይረኣየኒ። ሕጂ እሱ እኮ እዩ እቲ ሞራል ዝበሃል። እዛ ኣለገ ገሊኡ ሰብ ሕጂ ዓሳ ምሽ ሓሲቡ ናይ ግድን ዓሳ ክረክብ እንድሕር ዘብል ኮይኑ ውግእ እዩ። ምናልባት ንዓሳ ዘይኮ ሕጂ ወይ ኖርማል ስራሕ ምሽ ኣለኪ፣ ገለ ምእሳር፣ ገለ ገለ መጠነኛ ዓቢ ሞያ ዘይኮነሲ ተለኣኣኻይ ምናልባት ገለ ተብፅሕ ገለ መለታት ስራሕ ከተናእሶ የብልካን፣ ኖ? ስራሕ ኩሉ ሻዕ ክቡር እዩ። ይትሓት ይለዓል። ንስራሕ ናተይ ኢልካ ምሓዝ ፅቡቅ እንዲ። ሕጂ ንሕና ነቲ ስራሕ ብፃዕቂ ኣይሓዝናዮን። ንዓና ዝመስሉ ማለት እየ። ኣነ ኣይበሃልን እንዲ ብዙሓት ንዓና ዝመስሉ ስራሕ ሲ ብዙሕ ሸለል እንድሕር ኢልካዮ ንሱ እውን ሸለል ይብለካ እዩ። ግን ነቲ ስራሕ ሸለል ኢልካዮ ከለኻስ ዓቢ ነገር ደስ ይብለካ፣ ከምዚ ዓሳ ክትበልዕ ምሻለክ ቆንጆ ሰበይቲ ብቅድማ ክኾነ ዋላ ህይወት እንዲ። ሕጅስ ብኸምኡ ኣይከይድን እዩ። እንድሕር ፃዕረኛ ዘይኮይንካ ንውሑድ ነገር ከም ብዙሕ ትወስዶ ብርካ ዓቢ ክትሰርሕ ስለ ዘይከኣልካ። ሕጂ ምናልባት ኣነ ሓንሳ ኣብ ገዛይ ክኸይድ ከለኹ ብሓንቲ ኮሚደረ ናይ ብልበየ እዚ ህይወት እዩ። ሰብሲ ታሕቲ ይውረድ ማለት ኣይኮንኩን። ንዛ ኮሚደረ ክትፍ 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 ኣቢለ ርኢ ጣዕ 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 ኣቢለ ካብ ሰብ ዘሸግር ማለት እዩ። ዓሳ ቃሕ ኢልኒ ኢለ እንድሕር መፅየ ንሓደ ወላ ፈታዊ ይኹን እዚ ኣይከውንን እዩ ኖም እዚ ሕጂ ከቢድ ናብራ ዘሎ ኣብ ዓለም ሲ እቶም ንፈልጦም ከዓ ማእኸላይ መነባብሮ ዘሎም ዓሳስ ገዛእልካ ድፍረት እዩ ኖ። ሰብሲ ሻሂ ስተየኒ ኢኻ ትብሎ። ሻሂ እኮ ቀይሕ ቃሕ ኢልና ኣይኮነን ሻሂ ንብል፣ ግን ሻሂ ዓቕሞም ስለ ዝኾነ እቶም ኣዕሩኽትና እዩ እምበር። ሰለስተ ባኒኖ ገዛእለይ ገዛ ክወስዶ እንተኢልካ ሲ ደቁ ደኣ ከመይ ገይሩ ከዕቢ? ኣለማምና እውን ኣገባብ ክትገብርላ ወይ ከዓ ሓባእ ጁባ እንድሕር ርኢኻ ኣሎ ገለ ተፅንዖ። ወላ ሕጂ ካብ ሰብ ትደሊ ካብ ሰብ ምድላይ ካብ ባዕሉ ስራሕ እኮ እዩ። እወ ማለተይ ሲ ከምዚ ፍሉጥ ለማኒ ዘይኮንካ ሲ ከምዚ ሓውሲ ተፀጋጊዕካ ትነብር እንድሕር ኮይንካ ተመዛዝን ኢኻ። እወ ተሓትት ንሰብ። ሓዳሽ ትምህርቲ። ዋ እዚ ደኣ ከምዚ፣ ዋ እዚ ደኣ ንከምዚ ይብሉኻ ኖ፣ ዋ እዚ ደኣ ዘይግድዞ ባ 4 ኪሎ ስጋ ሒዙ እንዲ ዝኸይድ፣ ደቁ ደኣ ወላ ሓደ ሜለን እዮም ዝበልዑ እንድሕር ኢሎምኻ ተትርረሉ ኢኻ እናሰሓቅካ ገለ መለ። ኣታ እንታይ ደኣ ወላ ከምዚኣ እንታይ ወላ ኪሎ ስጋ ዘይትገዛእና ጠጢቕና ክንበልዖ ትብሎ ብርኪ ነጊሮምኻ እዮም። ኣይገርሙን። ንደሞዙ ውሑድ ከምኡ እንተ ኢልካዮ እተን ውሑድ ይኸልኣካ፣ እንታይ ኢለ ሻሂ ከፈልኩሉ ይብል። ሕጂ ከማን ኣብቲ ሃበኒ ክበካ ሲ ጥንቃቐ የድሊ ማለት እዩ። ንሱ ንግዙ ብዙሕ ደሊኻ ውሑድ ካይትሰንሲ ማለት ሲ እታ ወላ ናይ ስኡናት ስኡን ኮይንካ ናብራኻ ክተመሓይሽ ድሕር ኮይንካ ሲ ሜላ እንተ ዘይብልካ ዓርክኻ እውን ይጸልኣካ እዩ። ዝግባእ እያ፣ ዝግባእ ኢኻ ኖ። ሽዱሽተ ቆልዑ ዘለዎ ሲ እንድሕር ቁልዋ ኣብልዓኒ ኢልካዮ ሲ ንዓይ ቆሊኻ ምብላዕ ይሕሸካ እውን ይብለካ። ደቁ ዲኻ ዕቢ ወላ ንዓኻ ኢኻ? ደቁ ዲኻ ዕቢ? ሕጂ ከምኡታት ኣሎ። እቲ ካብ ሰብ ምድላይ ከዓ ኣገባብ ትገብረሉ ማለት ብቋንቋ እንግሊዝኛ ኢንስትራክሽን እዩ ዝበሃል መስለኒ። ኣገባብ ማለት ሲ ሕጂ ስኽስ ደሞዝኪ ሲ ምናልባት ንገዛ ኸራይ ከፊልኪ ንስቤዛ ድሕሪኡ ኢኺ ፅቡቕ ክትገብሪ ትኽእሊ። እወ ልክዕ። ንዕኡ ዘይኣክል ገንዘብ ከለካ ኣነ መፅየሲ ገፅ ሂብክኒ ኢለ ሓደ መዓልትስ ኣቲ በጃኺ እንዶ ድርብ ስጋን እንቋቑሖን ዘለዎ ገለ መለ እንታይ እሞ ዝበሃል ሽሙ ላፒዝማ ድዩ ዝበሃል ዋላ ጋሊዝማ እዩ ዝበሃል? ላፒዝማ ብለካ ወይ ሰብኣይ ገፅ ሃብክዎ ሲ ብኮታተይ ዲኻ ሽፍን ክበልዕ ላፒዝማ? ከጥፋኣኒ ባይ ዓርከይ ኮይኑ ስለ ትብል ሕጂ ኩሉ ሻዕ ሲ ከምታት። እዋ እዚኣ ደስ ተብል ሕክያ ብዝኾነ እዋ ብሜላ ከዓ እምበር ተእቱ ኢኻ ኢልካያ። ከምኡ ክንገብር ኢና እሞ እንታይ ዋ ወላ እዛ ዝበልካያ ሲ ኣፅኒዕካ ምእታው እያ ኢልካያ። እወ ኖ ኖ ኣተሓሽሽኡ እኮ ኢኻ ትርኢ። እንድሕር ብዙሕ ዘይትሰርሕ ኮይንካ እኮ ኣገባባት ናይ ሰብ ክተፅንዕ ግቡእ እዩ። ማለት እሱ እውን ዳርጋ ስራሕ እዩ። ንምሳሌ ትፅግዖ ሰብ ሲ ደሞዙ ክትፈልጥ ኣለካ። ዳሕራይ ተፅንዖ እኮ ኢኻ፣ ምክንያቱ ክትወስደሉ ወይ ክትሰርቆ ኢልካ ኣይኮንካን፣ ኣፀጋግዓኻ ክትዕሪ። ስምዕ እስኪ ወላ እንታይ ደኣ ዋ ኢላኻተን ወላተን ወይ ከምዚ ሰብኣይ እዚ ዝሕሽሽ የለን። ንሸሞንተ ሰባት እዩ፣ ሸሞንተ ሰባት እዩ ዝኸፍለሎም እንተ ንዑ ትደፍሮ ኢኻ ሽዑ እታ ተኾንካ እታ ወላ ሓደ መዓልቲ ኪሎ ስጋ ሒዝካ ኪድ ገዛ ኣይትብለኒ ብርከ ይስምዖን እዩ ንሸሞንተ ሰብ ዝኸፍል ተኮይኑስ። ወዲ ጀበል ስጋ ትፈቱ ዲኻ? ስጋ ስጋ። ከም ምሳሌ ወለ እሱ እንዳ ዓሳ በልዓረ ባስታ ንዓይ ስጋ ኢልካ እሞ እወ ሕጂ ካብዚኣ ወፂእካ ኣለኻ ንዕ ስጋ ጋብዝኒ ከይትብለኒ። ደመዝኩ ፈይጠ ኣለኹ። እሞ ወዲ ጀበል ሲስተም ንስኸ እታ ዝበዝሐት ሕጂ ማኪያቶ እያ ናኪ። ናተይ ምሽ? ምስ ደመዝኩ ቅድም ባ ክድልድል ገዛ። ኣዝያ ፅብቕቲ እያ እሞ ዕላልካ ኣዝዩ ጥዑም። ሓንቲ ከዓ ካልኣይቲ ከማ ወስኽ ኣብለና ከምዚኣ። እወ ኖ ኖ ነገራት ብዙሕ ነገራት ዘረባ ዘረባ ኣምፅኦ እንዲኻ ተዕልል። እቲ ዕላል እኮ ዘረባ ዘረባ ኣምፅኦ ትብል ዘስሕቕ ኣሎ፣ ዘብኪ ኣሎ። ዕላል እውን ዘብኪ እኮ ኣሎ፣ ዘምህር ከ ኣሎ። ሕጂ ሲ ባህርያትና ደቂ ሰባት ብዙሓት ስለ ዝኾንና ዓይነትና ብዙሕ እዩ። ነግራም ጎረቤት ክረኽበካ ክእል። ሕጂ ደቂ ኣንስትዮ ንግሆ ኣለዋ ኩለን ደቂ ኣንስትዮ ክብል ከለኹ ገሊአን ኣንስቲ ማለት እየ። ገሊአን ኣንስቲ እንተዘይተቋይቐን ዘይድቅሳ ኣለዋ። ዋ ነገር ይደልያኻ ብዕትሮ በኣሳ ብእምኒ በኣሳ ነገር ይደልያኻ። ወላ ሓርኢ ደርሆ ከሎ እስኻ ሓሪእኻ የብላኻ ዳር በቃ ነገር ተደልያኻ። ሕጂ ከምኡ ስለ ዘሎ ብዙሕ ባህርያት ናይ ክስታይ ኣሎ ኖ ዋላ ስለዚ ሲ ፅቡቕ የጋጥመኒ ኢኻ ትብል። ሕጂ እቲ ዘስሕቐካ ኣጋጣሚታት እዩ። ምናልባት ቅድሚ ሕጂ ኣነ ኣብ ሓደ ገዛ ተኻርየ ነይረ። ኣብዚ ገዛ ተኻርየ ኣብዚ ዓዲ ንፋስ ምስ ተኻረኹ እታ ሰበይቲ እቲ ገንዘብ ናተይ ኢላ ትወስዶ። ኣነ ይባ ከምዚ 400 ገለመለ። ዳሕራይ ሓደ ካብ ሕምብርቲ ገለ መፂስ እዚ ገዛ ናተይ ኢልኒ። እዋ ከመይ ገይሩ እዛ ሰበይቲ ዳ እዚኦም ገዝኦም ኣይኮኑ ከመይ ገይሮም ዳ ወሲዶሞ? ኣታ ሰብኣይ እንታይ ኮንካ ኢኻ? ኖ ክትበኒ ኣለካ ገንዘበይ። ኣብኡ ከዓ ዝሓድር ኣብቲ እንዳ ዝማዱ ነታ ሰበይቲ ከዓ ዛረባ ኣንቲ እንታይ ምሽ ገንዘብ ሂበኪ ወሂብካኒ እንታይ ደኣ ዝብለኒ? እሱ እዩ ሰብኣይ ፅሉል እሞ ንዑ በልዮ ፅሉል ንዓይ ዶ ክትብለኒ? ንሱ እንዲ ንዓይ መፂኡ ዘፀልለኒ ዘሎ። ፅሉል ትብልኒ ንዓይ ኣዕቢድኒ በቃ። ሕጂ መጨረስታ ንክልቲኦም ክካትዖም ስለ ዘይከኣልኩ ምሸት ካብቲ ገዛ ወፅየ ኣቑሑተይ ሒዘ ነገር ስለ ዘይፈትዎ ዘብሎ እንዲ ጠፊእኒ። ኣቲ እንታይ ይብለኒ? ኣይትዛረቦ በዓል ፈልጥ። እቲ ሰብኣይ ከዓ ሃበኒ ባ ገንዘበይ። ምሸት ምድሪ ከዓ መፀኒ። ኣነ ከዓ በቃ እዚኣቶም ሲ ኣይዋፁንን ኢሎም ኢለ ለይቲ ማኪና ናይ ሓደ ሓወይ ለሚነ እቲ ቁሑ ከማን ኣብ ደገ ኣሕዲረዮ። በቃ እቲ ሰብ ሳላ ዝፈትወና ግን ገሊኡ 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 ኣብ ካንሸሎ ተቑሑተይ የቐሚጥለይ ክሳዕ ገዛ ዝረክብ። እሞ ከምኡታት ኣለዎ። ሕጂ ሲ ከምዚ ዓይነት ካ የጋጥመካ እዩ ማለት እየ። ኩሉ ሻዕ ሲ ስሎው የለን። ከም ኩሉ ሻዕ ሲ ስሙዝ ዝበሃል የለን። ኩሉ ሻዕ ከምዚ ኩሉ ሻዕ ሲ ሽግር ኣለዎ ምስ ሰበይትኻ ምስ ናብራኻ ምስ ትደልዮ ኣብ ስራሕኻ ርጉም ዓሚ ክህልወካ ክእል። ምናልባት ክልተ ደንጊኻ ኢሉ ውፃእ ዝብለካ ኣሎ። ወዲ እሙኡ እንድሕር ከእቱ ደልዩ ክልተ ብያ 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 ዝብሉካ ኣለዉ። ሕጂ ነዚ ኩሉ ነገራት ሲ ይመፀኒ ኢልካ ምፅባይ እውን ፅቡቅ እዩ። ናቱ መሳልል ኩሉ ሻዕ ክትሕጎስ ስለ ዘይትኽእል እዚ ሓደ ካብቲ ዛንታታት ከስሕቐካ ክእል ከተሓሳስበካ ክእል ማለት እዩ። ኣዝዩ መሃሪ ዕላል እዩ። ኣነ ገዛ ኣብ ብዙሕ ከይደ፣ ኣብ ቁሸት ከይደ፣ ኣብ ዓዲ ንፋስ ከይደ፣ ኣብ ኣስመራ እውን ኣብ ዝተፈላለየ ቦታ ሒዘ። ኣነ ንስኺ እናሰሓቕና እናፃወትና እናሰሓቕና እዮም ገለ መለ ካብ እናሓረቕና እዮም ንዛረብ። እንዳሰሓቅካ እያ ፅብቕቲ። እናሰሓቅካ ጥዕምቲ። ኣራይ ኣብዚ ከዓ ሓደ ሓውና እንታይ ይብል ኣሎ? ዓሙ ወዲ ጀበሊ ፍቕሪ ዶ የቐድም እምነት ይብለና ኣሎ። እንታይ ድዩ መሲሉኪ ዳርጋ ፍቕርን እምነትን ይመሳሰል እኮ እዩ። እምነት ምስ ፍቕሪ ዝምድና ኣለዎን። ፍቕሪ እኮ እምነት እዩ። ሕጂ ኣብ ኣገላልፃ ናይ ፍቕሪ እኮ እዩ ሰብ ኣብ ምንታይ ድዩ ተሸጊሩ ዘሎ? ሕጂ ምናልባት ዘይተማሃረ መንእሰይ ገለ መለ ፍቕሪ እንተኢልካ እንታይ ምስገ እቲ ሓደ ርክብ እዩ ዝመስሎ። ንሱ ይኮነን። ንሱ ካልእ ኣርእስቲ እዩ። ንሱ ፍቕራዊ ርክብ ኣሎ፣ ኣንፀርፅሮታዊ ርክብ ኣሎ። ብስነ ስርዓት እንዲና ንዛረብ። ፍቕራዊ ርክብን ኣንፀርፅሮታዊ ርክብ። ፍቕራዊ ርክብ ብእምነትን ብቃል ኪዳንን ብምክብባርን ዝግበር እዩ። እቲ ሓደ ርክብ ዘሎ ግን ስኢልካ በለፅ ዓመፅ ዘለዎ ነገር ስለ ዝኾነ ሕጂ ፍቕርን እምነትን ብኡ ኢኻ ሓደ ትብሎ። ሕጂስ ንምናልባት ኣነ ከም ቅዋም ኣለዎ ፍቕሪ፣ ፍቕርስ ናቱ ቅዋም ኣለዎ። ፍቕሪ፣ እምነት፣ ሕውነት፣ ምክብባር፣ ዘይንዕቐካ፣ ዘይትንዕቆ፣ ዝኣምነካ፣ ተኣምኖ፣ ብኣኻ ዘይሓፍር፣ ብኡ ዘይትሓፍር ፍቕሪ እዩ። ሕጂ እውን ተዛሪብናዮ ክንከውን ንኽእል እንዲና። ግን ፍቶት ካብ ፍቕሪ ይፈላለዩ እዮም። ፍቶትን ፍቕርን ንምሳሌ ድሙ ትፈትዎ ክትዕልሎ ኣይትኽእልን ኢኻ። ፍዮሪ ትፈትዎ የቐምስል እዩ ይውዳእ እዩ ኖ። ግን ፍቕሪ ኢንግረደንትስ ኣለዎ። ንምሳሌ ሲ ነገራት ኣለዎ ፍቕሪ ከግብሮ ዝኽእል ሕውነት፣ እምነት፣ ምክብባር፣ ዘይንዕቐካ፣ ዘይትንዕቆ፣ ዝኣምነካ፣ ተኣምኖ፣ ብኣኻ ዘይሓፍር፣ ብኡ ዘይትሓፍር ፍቕሪ ፅዋዕ። ምናልባት ካልእ ዝያዳ እውን ክህልዎ ይኽእል። ሕጂ እምነት እቲ መሰረተ ፍቕሪ እምነት ስለ ዝኾነ እምነትን ፍቕርን ተመሳሰለ እዩ። እምነት እንድሕር ኣለካ ፍቕሪ ትገብር። ፍቕሪ ጥራይ ገሊኡ ሰብ ኣብ ምንታይ ወስዶ መስኪ ኣብዚ እዚ ናይ እንስሳዊ ርክብ ምሽ ኣለኪ። ምሳሌ ንሕና ከም ምስ እንስሳ ብምንታይ ንራኸብ? ምስ ሰበይቲ ክንራኸብ ከለና ብሸቓቕ ክንኣቱ ከለና ኢና። ናይ እንስሳ ስራሕ እዩ። ግን ንውሕልሎ ንሕና ኣእምሮ ኣምላኽ ስለ ዝሃበና። ፍቕሪ ግን እምነት ግን ዝዓበየ እዩ። ሕውነት፣ ፅቡቕ ዘረባ፣ ሓልዮት እዚ እኮ ፍቕሪ እዩ። ንሰበይትኻ ሲ ጥራይ በቲ ሓደ በቲ እንስሳዊ ጎኒ ጥራይ ኣይኮንካ ንደልያ። ሰበይትኻ ትሓልየላ፣ ትሓልየልካ፣ ትመኽራ፣ ትመኽረካ፣ ኣብ ጎንኻ ትድቅስ፣ ኣብ ጎና ትድቅስ። ጥራይ ስቕ ኢልካ እዚ ክስታይ ኣይኮነን። እቲ ሓደ ናይ ተፈጥሮ ሕጊ ኣይኮነን። ንሱ ምናልባት ኣብ ብዙሕ ግዜ ትገብሮ ንኻብ ናዳ ምሁር ተኾይንካ። እዚ ግንሲ ወላ ኢድካ ኣብ ኢዳ ድሕር ደቂስካ ዝበዓል ፍቕሪ እዩ። ምኽንያቱ ብልቢ ኢኻ ትደልያ። ጥራይ ናይ ረስንኻ መራጋፊት ኣይኮነትን ማለት እዩ። ኣዝያ ጽብቕቲ መግለጺት እያ። ጽብቕቲ መግለጺት እያ። ሕጂ ንኣብነትሲ ምስ ኣፍቀርካ ዲኻ ትኣምን ወላስ ኣሚንካ ኢኻ ተፍቅር? እምነት ተለካ እኮ ኢኻ ተፍቅር። እቲ ሓደ ኢንግረደንት፣ ሓደ ነገራዊ እቲ ትሕዝቶ፣ እቲ ቀንዲ ነገራዊ ትሕዝቶ ናይ ፍቕሪ እኮ እምነት እዩ። እምነት እዩ እቲ ቀንዲ። ምስ ተኣማመንካ እኮ ኢኻ። ወላ ሕጂ ምሽ ተኣምና ሰበይቲ፣ እቲ እምነት ምናልባት እቲ እምነት እንታይ ክኸውን ኣለዎ መስለኪ? እንታይ ይብሎ፣ ሃሽ ይብሎ ዓረብ። ንምሳሌ ብኣና እንታይ ይብሎ መስለኪ? ስቕ ኢሉ ቦኽባኻ ዝኾነ እምነት፣ ስቕ ኢሉ ጭፍላቕ እንድሕር ኮይኑ እቲ እምነት ዋጋ የብሉን። ግን መብዛሕትኡ ግዜ እምነት እንድሕር ኣሎ ምስ ፍቕሪ ተሓሳሰር እዩ። ፍቕሪ ማለት እምነት እኮ እዩ። ሕጂስ ምሽ ዓሶ ትሓምም፣ ዓሶ ብርቱዕ ትሓምም፣ ንመን ተመስግን? ምሽ ሰብ ደሓን ዲኻ? ንምሳሌ ሕጂ ንስኺ ንበል ሓሚምኪ ኢኺ፣ ናህኪ እምነት ኣለኪ። ሓሚምኪ ገዛ መጸኪ፣ ሪም፣ ሪም ጓለይ ከመይ ኢልካ ሓዲርኪ? እግዚኣብሔር ይመስገን። ንምንታይ እግዚኣብሔር ዓሶ ሕሚሙ ከሎ ተብለ? ስለ ትኣምንዮ ኢኺ። በርካ ካብኡ ትኸዶ የብልክ። ከምኡ እዩ ከዓ ፍቕሪ። እግዚኣብሔር እኮ እዩ ኣፍቅሩ ዝብል። ኣፍቅሩ እንድሕር ኣፍቂርካዮ እግዚኣብሔር እኮ ኢኻ ትኣምኖ። ምኽንያቱ የድሕነኒ ኢልካ። ሳለም ምሽ ሓሚምኪ ኣለኺ፣ ብሓይሉ እየ ሓሚመ። ምናልባት ድሕሪ ሕማመይ የድሕነኒ ኸውን ስለ ትብሊ። ሪም ጓለይ ከመይ ኢልካ ሓዲርኪ? በልቢ ዓው ኢልኪ? እግዚኣብሔር ይመስገን። ንምንታይ እግዚኣብሔር ይመስገን? ዓሶ እንድዩ ኣሕሚሙኪ? ዘይተንጸርጽሪ፣ ኦፋ፣ እዚ ሰብኣይ እዚ ከዓ ስቕ ኢሉ ሰራሕና፣ ከምቲ ዝሰራሕና ዘየጥፍኣና እንድሕር ኢልኪ፣ ምስ ሰይጣን ተዓራሪኽኪ ኣለኺ ማለት እዩ። ግን ጋና ወላ ሕምመኒ እምበር ጎይታ ኢኺ ማለትኪ እዩ። ከምዛ ኢልኪ፣ ወላ ንዓይ በልኒ ሕጂ በቲ ናይ እስላም ክብለኪ እየ። ኣበይ መሓመድ በልኒ። ኣበይ መሓመድ። ከመይ ደኣ ጌርካ፣ ደሓን ዲኻ? ኣልሓምዱሊላህ። እምበር ዋላ ሕቖይ ተታሒ። ሕጂ እንታይ ማለት እየ? ምኽንያቱ ንዝፈጠረኒ ኣይደፍሮን እየ። በርካ ካልኣይ ክሰርሓኒ ዝኽእል ሰብ የለን። ሕጂ እዚ ናይ እምነት ናይ ፈጣሪ፣ ናይ ፈጣሪ ተኾይኑ ናይ እምነት ፈጣሪ። እወ፣ ምስ ፍቕሪ ከዓ ስጋዊ ፍቕሪ ከዓ እምነት እንድሕር ኣትይዎ ይድልድል። እንተ ኣትይዎ እዩ ዘቐድምከ ቀዳማይ ዝመጽእ። ንሱ እንድዩ። እምነት እያ ቀዳመይቲ ማለት። ምስ ኣመንካ እኮ ኢኻ ተፍቅር። እዚኣስ ትኾነኒ እያ ምስ በልካ። ወላ ንግዚኡ ይኹን፣ እታ ናይ ግዚኡ እኳ ኣይንዛረባን፣ ናይ ዓዋሉ ዘረባ ኣይኮነን እዚ። እወ፣ ምኽንያቱ እዚ ካልእ የምህረልና ኣሎ ከይብላ። ግን እታ ናይ ብሓቂ ብቓል ኪዳን ትኸይድ ግን እምነት እያ። ተኣምና። ሕጂ እዚኣስ እምነት እያ ትቐድም ዘላ። እምነት እያ ትቐድም ዘላ ማለት እዩ። እምነትሲ ፍቕሪ እያ ማለት እዩ። ሕራይ፣ ናብታ ትቕጽል ሕቶና ክንከይድ ኢና። ሓደ ሓውና ከኣ እንታይ ይብለና ኣሎ? ሰላም ሰላም ደቂ ሪመይ፣ ወዲ ጀበሊኖ፣ ክቡር ኣቦና፣ ምስ ትሕትናይ ክሓተካ ሓንቲ ሕቶ እያ ዝብለና ዘሎ። መጽሓፍ ክትሓትም ድሌት ኣለካ ዶ ወይ ከኣ ሓሲብካ ትፈልጥ ዶ? ፕሊስ እዛ ሕቶ እዚኣ ከይትነጥራ ተገዲስካ መለሰለይ ይብለካ ኣሎ። ኖ፣ ኖ፣ ኣነ ንመጀመርያ ግዜ ነዚ ቆልዓ እዚ የመስግኖ እንድየ። ነገራት ትፈልጦ ንኸተስፍሖ ብዙሕ ደስ ይብለካ እዩ። ምኽንያቱ ሰብ ካብ ተቐበሎ ዘረባናሲ ደስ ይብለካ። ምኽንያቱ ሰብ ተቐቢሉካሲ ዋጋ ኣውፂኡ እቲ ዘረባኻ ተቐባልነት እውን ረኺቡ። ሕጂ እንታይ ማለት እየ? ብዙሓት ተዛረብቲ፣ ብዙሓት ፈላጣት ኣሕዋትና እውን ኣለዉ። ምናልባት ናይ ኣገላልፃ ዓቕሚ ቁሩብ ይጎድሎም እሞ ካባና ንላዕሊ ዝፈልጡ ኣለዉ። ካባይ ንላዕሊ ማለት ከዓ ነውሪ፣ ኣነ ታሕቲ እየ ማለት ኣይኮነን። ምክብባር እዩ፣ ኖ? ምናልባት ኣነ ብገለ ክፈልጥ ከለኹ ሰብ ብኻልእ ፈልጥ። ኩሉ ሻዕ በይነይ ይፈልጥ እየ ማለት ነውሪ እንድዩ። ኣነ መጀመርያ ግዜ ነቲ ፍልጠተይ ከስፍሖ ደሊ እንድየ። ግን ወላ ነዚ ዝዛረቦ ዘለኹ እተን ዩቲዩብ ብዙሕ ዘይከስባ ግዲ ኮይነን ብዙሕ ረብሓታት ኣይረኸብኩሉን ማለት እየ። ማለት ከምቲ ዘድሊ ኣይኮነን እምበር ሓቂ ሓይ ዩቲዩብ ጠቒሙና እዩ። በሊዕና ሰቲና ብዙሕ ለውጢ እውን ኣርኢና። ወላ እዞም ኣሕዋትና እውን ኣይብድሉናን እዮም። ገሊኡ ሰብ ሕጂ ከባእሰና ይደልዩ ስለ ዝሓልየልና ብዙሕ ይዛረብ። ምናልባት ኩሉ ነገር ክትፈልጥ ስለ ዘይትኽእል እንታይ ይብለካ፣ ግን እምነት እዩ እቲ ወሳኒ። ኣነ ኣሚነዮ ንሓደ ሓወይ፣ ኣነስ ክኣምኖ ከለኹ ሲ ኣነ በይነይ ንኽረብሕ ኣይኣምኖን እየ። ምኽንያቱ ኣነ ወላ ሓንቲ መልሓስ ሒዘ እየ ዝመጽእ። ንሱ ከዓ ብዙሕ ነገራት ስለ ዘጥፍእ ንሱ ክረብሕ ኣለዎ፣ ኣነ ክረብሕ ኣለኒ። ክረብሕ ከለኒ ክንድኡ ከዓ ክረብሕ ኣይክእልን እየ። ምክንያቱ ንሱ ዘጥፍኦ በዝሕ። ሶደሚ ሓሳብ፣ ምቅርራብ፣ እቲ መሳርሒታት ገለ ከመይ ጌርካ ዋላ ሓደ ምናልባት ናይ ካሜራ ከፍል፣ ባዕሉ ገንዘብ ደሊ ከዓ ፃዕርን ፅዒሩ እዩ፣ ሓሲቡ እዩ፣ ኖ? እታ ጓል ትዛረብ ገለ፣ ገለ ብሎም። እዚ እቲ ብዙሕ፣ ብዙሕ ሃረምሮም ከዓ ይፅቡቕን እንድዩ። ግን ከምዚ ዝብሎ ዘሎ ተጥዒሙኒ፣ ምናልባት ትሕዝቶ እንድሕር ረኺበ ወይ ዝሕግዘኒ ሰብ ተረኺበ፣ መፅሓፍ ምፅሓፍ ደስ ይብለኒ እዩ። መገበርኩ ፅቡቅ። ማለት እየ። ኦኬ፣ እሞ ዝሓወና እውን ተገዲስካ መልሰለይ ኢሉ። እዋ። መሊስካ ኣለኻ። ድሌት ኣሎ፣ ብቕዓት ኣሎ፣ ኩሉ ኣሎ። እቲ ኣብቲ ባጀት እዩ እዋ፣ ኣብቲ ባጀት እዩ ዘሎ ማለት እዩ። ባጀት ከዓ ስለዚ ሕጂ ናህና ናይ በይንና ፀገም ኣይኮነን፣ ዓለም ለኻዊ እዩ፣ ኖ? ምክንያቱ ሰብሲ ኩሉ ክረክብ ከም ኣተሓሳስባኻ እኮ እዩ። ንምሳሌ ሲ ሓደስ ፕሮጀክት ኣለዎስ፣ ኣብቲ ፕሮጀክት ዝሰርሑ ሰባት እቲ ፕሮጀክት እንድሕር ማዕቢድ እዮም ክነብሩ ዝኽእሉ። እዎ፣ ልክዕ። እያ ኣነሲ ኢለ መልሓሰይ ሒዘ መፅየ ሲ፣ ንዚ ኩሉ ብዙ ቀረብ ዘሎ ገለ መለሲ፣ ልክዕ ማዕረ እቲ ቀረብ ሃረምሮም ኢለ እንድሕር ደልየ ሲ፣ ንዕኡ ኸ እንታይ ገበረ? እሱ ከዓ ኸህያስዮ ኣለዎ። ንሱ ከዓ ከም ሰብ ከዓ ክሓስበለይ ኣለዎ። እዎ፣ ግድን እዎ፣ ሰብ እናተመላላእካ እዎ፣ እዩ። እናተመላላእካ ስለ ዝኾነ፣ እናተመላላእካ እንተኾይንካ፣ እቲ ፕሮጀክት እውን ፅቡቅ ይኸይድ። ንሱ ተረቢሑ፣ ንስኻ ረቢሕኻ ማለት እዩ። ግን ንሱ ባዕሉ ፈልጥ ኢሉ ከዓ፣ እቲ ድኹም እውን ነቲ ዘይደኸመ ኸድክሞ ግቡእ ኣይኮን። ንስኻ ሓንሳእ ደኺምካ እንተኻ ብዙሕ ዘይትገብርኻ ግን፣ ነቲ ትገብሮ ነገር ከይተሓባበሩኻ ኣለዉ ማለት እዩ። ስለ ዝተሓባበሩኻ ሲ ማዕሪኦም ክነብር እየ ክትብል የብልካን። እዎ። በቃ ንሳቶም ዝሰርሕዎ በዝሕ ይኸውን። ስለዚ ብኸምኡ እንተተኸባበርና ሓይሽ ማለት እዩ። በቃ ካብ ሓውካ ክትመሃር ኣለካ። እዎ፣ ርድእት እያ እዚኣ። ክትፅሕፍ ትኽእል ኢኻ። እቲ ናይ ባጀት እዩ፣ እሱ ከዓኒ እዎ። ኣብ ቀጻሊ ከዓ ተስፋ ገብር። እዎ፣ ባጀት ምናልባት ተረኺቡ እዎ፣ እንተ ባጀት ድሕር ተረኺቡ እዎ። ኩሉ ሓደ። መፅሓፍ ሕቲምካ ኣዝዩ መሃሪ ኖ፣ ኖ፣ ኩሉ ነገር ፅቡቅ እንድዩ። ንሕና እዎ። ምናልባት ባጀት ኣይረኸብናን ዋላ ኣይገበርናዮን ደሓን እንድዩ። ከምኡ ኢልካ ምዝራብ እውን ገሊኡ ሰብ ኣይፈቱን እዩ። እዎ። እንታይ እዚ ሰብኣይ እዚ ጥራይ ስኢዱ ናይ ስእነት ኣይብለካ ሲ። እዎ። ርኽበት እውን እኮ እንደልዮ ኢና። በየናይ ኣገባብ እዩ ዘሎ? መደየቢታት ስኢና እምበር ደስ ዝብለካ እዩ። ክትበልዕ፣ ንሓውካ ክትሕግዝ፣ ገንዘብ ከማን ጥዑም እዩ። ብምናዳ ብሓቂ እንድሕር ኣምፂኻዮ፣ ሰብ ካይዓመፅካ፣ ሰብ ካይበደልካ፣ ብፃዕርኻ ደኺምካ እንተምፂኣ ገንዘብ ጥዑም እዩ። ሰብ ትሕግዘሉ። ገንዘብ ኣብ ቅድሚ ሰብ ኣይትሓፍርን። እዚ ከዓ ገንዘብ ዋግኡ ኣይነጥፋዮ፣ ኢልካ ስኢነ እየ ኢልካ ሲ ንገንዘብ ምክፋእ ገንዘብ ጥዑም። ግን ገንዘብ ሕልና ብዘይወቅስ፣ ንሕልናኻ ብዘይወቅስ ኣገባብ ክትእክቦ ኣለካ። ሰብ ካይዓመፅካ ገለ መለ እምበር ገንዘብ ጥዑም እዩ። ኦኬ፣ ሰብ ትዕድም ኣብ እዎ። ገዛ። ሰብ ገንዘብ ተዘይብልካ ኣይትዕድምና። እዎ። ወላ ድሙ ከማን ኣፍቅርዎ ኣለዎ። ብስ ትብላ ድሙ። ተሕርቓት። ካበይ ክበኪ? ንባዕለይ ዘይበላዕክስ ንዓኺ ትኸውን ማለት እዩ። በርከ ሽሮ ጠሚዕኻ እንተሂብካ ኢኻ ኣይትበልዕን እያ፣ ስጋ እያ ትበልዕ። ዋ፣ ትመርጽ ሕጂ ኣብ ስጋ ዘይበላዕኻስ፣ ሕጂስ ብሓደ ወገን ተሕርቐካ ምሽ፣ ብሓደ ወገን ካብ እንታይ ኪድ እንዳ ርኹባት ኢኻ ትብላ ዘለኻ፣ ኖ? በርከ እምሮ የብለን። ኣዝያ ሽሮ ጽብቕቲ ጠሚዕኻ እንተሂብካ ዘይትበልዓ። ናይ ድሙ ከዓ፣ ናይ ድሙ ድፍረት እምበረ። ስጋ ከዓ ደሊ ኣይሰርሐት፣ ኣየበለት ገለስ። ዋ፣ ናታ ከዓ ዋ። ዋ፣ ኣንጭዋ ክትበልዕ ኣለዋ እምበር። ምፅኢነት ኛው። ኣቲ ኩልና ኣባይና ንሓምም፣ ወላ እዞም ደመዝና ውሕድ ወዛ። ንሕና ከማን ንሓይዞም ደመዝ ዘይብልና። ሕራይ፣ ናብዛ ትቕጽል ሕቶና ከዓኒ፣ ወዲ ጀበሊ ንኩሉ ሰማዒ ትግርኛ፣ ጽቡቕ ትምህርቲ ዝኾነ ሓሳብ ኣቕሪቡ እኳ ተኾነ፣ ኣብዚ ሕጂ እዋን ግን ዝዛረቦ፣ ድግምጋም ይኸውን ኣሎ። ፍሉይ ሓሳብ፣ ድግማ ዘይኮነስ ሒዙ ክመጽእ ከኣ ንጽበ ይብሉኻ ኣለዉ። እወ፣ ኖ፣ ኖ፣ ናይ ብሓቂ ዘረባ እንድዩ እዚ። ከምዚ ምሽ ኣለኪ ማኪና ሞዳ ክትቅይር ኣለዋ ገለ መለ፣ ፊያት ነይራ ዳሕራይ ክስታይ ትቕይር ገለ መለ፣ እዎ። ልክዕ እዩ። እዚ ኣገዳሲ ዘረባ እንድዩ። ግን ዓቕምታት ናይ ወዲ ሰብ ይፈላለ እንድዩ። ግን ከምቲ ዝብልዎ ዘለዉ ንሳቶም ክኸውን እዩ ዝግባእ። ግን ኣጋጣሚታት ሕጂ ፍቕሪ ክንብል ከለና ሲ፣ ፍቕርስ ኣብ ክንደይ ደርፊ እያ ኣትያ። ግን ብተፈላለየ መልክዕ ትመጽእ እታ ፍቕሪ። የፍቅረኪ ነይረ ጠሊምክኒ፣ ኣፍቃሪተይ ገለ መለ ኢልካ ኢኻ ትዛረብ። ሕጂ ግን እቲ ቃላት ክመላለስ ከሎ ሓንቲ ሓሳብ ምናልባት እታ ናይ ቅድም ሓሳብ ካልእ ሓሳብ ከዓ ጭምር ሒዛ ክትመጽእ ትኽእል። ምሳሌ ኣነሲ፣ ቅድሚ ሕጂ ሓቲቶምኒ ዝነበሩ ሲ ፍቕሪ እንታይ ማለት እዩ ገለ መለ እንድሕር ኢሎምኒ፣ ፍቕሪ ብኻልእ መንገድታት ብዙሕ ኣሎ፣ ኖ? እዎ። ምናልባት ኣሕፅር ኣቢልካ ተምፅኦ ፍቕሪ ኣሎ፣ ብዕምቀት ዝበሃል ኣሎ፣ ብስፍሓት ኣሎ። ነገራት እኳ ኣይውዳእን እዩ። ብስፍሓት ተልዕሎ ኣሎ፣ ብዕምቀት ተልዕሎ ኣሎ። ኩሉ ነገር ከዓ ክተምፅኦ ኣይትኽእልን። ምሳሌ ብስፍሓት ፍቕሪ ዓብዪ ትርጉም ዘለዎ እዩ። ምናልባት ኣነ ሕጂ ንጥብጣብ እየ ተዛሪበ። ገዛ ርሱ ብዛዕባ ስነ ሓሳብ ገለ ክዛረብ ኣሎ፣ ናይ ኣካዳሚክ ዕብየት ክህልወካ ኣለዎ። ንሕና ካብ ዜሮ ተበጊስና ተውህቦ ስለ ዘለና ኢና ንዛረብ እምበር ዘንበብናዮ መፃሕፍትን ሰማዕናዮ ነገራትን የብልናን። ግን ኮይኑ ዝረኣየና ንዛረብ። ምስዚ ኮይኑ ዝረኣየና ዘረባ እቲ ሰብሲ ደጊምና እውን ካልእ ሓሰብ ነቢድናሉስ ምስቲ ዘይምፍላጥናስ ምናልባት ከም ተኣምር ክወስድዎ ኣለዎም እምበር ንሕናሲ ስሩዕ ትምህርቲ ኣየዕረፍናን ኣይተሓንቀቕናን። ንሕና እዚ ምፂናዮ ዘለና ብተመክሮ ብገለ ስለ ዝኾነሲ ናይ ግድን እዩ ሓድሽ ሓሳብ ክነምፅስ ግዜ የድልየና ማለት እየ። ኦኬ፣ ስለዚ ሲ ስለዚ ኣብ ቀፃሊ እውን ኣብ ቀፃሊ ሲ ንክነመሓይሾ ንፍትን እንዲና። እዋ። ግን ቃላት ክንስእን ከለናስ ምስ ናይ ቅድም ቃላት ንዕኡ ዝመስል ኣወሃሂድና ንዛረብ እምበር ፊት ንፊት ሽዑ ንሱ ነምፅእ ማለት ኣይኮነን። ግን ከምቲ ቀደም ዝበልናዮ እውን ከምዚ እውን ምስ ከምዚ እውን እወሃሃድ ኢልካ ክትዛረብሲ ብጣዕሚ ጉጉይ ኣይኮነን ማለት እየ። ፅቡቅ ወዲ ጀበሊ። መንጎ ከዓ ከምታ ልምቲ ከዓ እወ፣ ኖ፣ ኖ፣ ዕላል እወ፣ ከዓ እወ፣ ሕክያ እናወሰኽና ገለመለ ከዓ ሕጂ ናብ ሕክያ ኣድላይ ክንከይድ እንድዩ። ኢና። ሕጂ ሲ ዋላ ኣነ ንዓኺ ከም መንእሰይ ክመኽረክ ደስ ዝብለኒ። ፅቡቅ። ማለትሲ ኩልና ክንፈልጦ ዘስሕቕን ዘየስሕቕን እንድዩ። ንለተብርሃን ዘመልክዓላሲ ንዓኺ ከመልክዓልኪ ይክእልኒ። እዋ። ሕጂ ኣብ ናህና ደቂ ኣንስትዮ ከምኡ ፀገማት ኣሎ። እዋ። ንምሳሌ ቀዳማይ ነገር ወዲ ሰብ ምልኩዕ እዩ፣ እመንኒ ሪም፣ እዚ ናይ ብሓቂ እዩ። እዋ። መስሓቅ እዩ፣ ትምህርቲ እዩ። ሰብ ኩሉ ምልኩዕ እዩ። ገፊሕ ገፅ ዝገብሮን ፀቢብ ገፅ ዝገብሮን ግን ይፈላለ እዩ። ይፈላለ እዩ። ንምሳሌ ንሓንቲ ረጓድ ዘጥዕመላ ንሓንቲ ቀጣን ከጥዕመላ፣ ንሓንቲ ቀጣን ዘጥዕመላ ንሓንቲ ረጓድ ከጥዕመላ እያ። ኣገባብ ምፍላጥ እዩ። ልክዕ፣ ኦ። እዋ፣ ሕጂ ሲ ኣገባብ ክትፈልጥ ኣለኻ። ገሊአን ሕጂ ምሽ ኣለኪ ልክዕ እዚ ቀይሒ ቅርፂ ኣይኮነን። ኣብ ናይ ዓለማዊ መልክዕ ክንዛረብ ቀይሒ እኳ ቅርፂ ኣይኮነን። ቀይሒ ስለ ዝለመድና ኢና ማለት እዩ። ንሕና መብዛሕትኡ ግዜ እዞም ኤርትራውያን ብዙሕ ናይ ሴም ርክብ ኣለና። ምክንያቱ ዋላ ታሪኻዊ ኣመፃፅኣና ንሕና እዞም ሰሜን ኢትዮጵያ ሲ ዳርጋ ምስዚ ሴማዊ ትውልዲ ገለ ስለ ዘሎ ፀሊም ፀሊእናዮ ማለት ብፀሊም ንኾርዕ ከለና ብፅልምና ንኾርዕ ከለና ሲ እዚ ሴማዊ ከዓ ንወሃሃዶ ኢና በፍንጫና ብገለ መለ ገለ ገለ። ግን እንታይ ናህና ፀገም እንድሕር ኣሎ መሲልኪ ንመልክዕሲ ብሕብሪ ንወስዶ። ቅርፂ እዩ እምበር ሕብሪ ፃዕዳ ከሎ ግናይ ሰብ ከሎ። እዋ። ኖ፣ ኖ፣ ግናይ እኳ ግናይ ኢልካ ብፍጥረት እዋ፣ ኣለኒ። ግን እቲ መልክዕ። ከምዚ ካልእ ዓይነት ምሳሌ ግፍሕ ሕጂ ናባና ንሕና ከም ኤርትራውያን መጠን መልክዕ ከም እንታይ ንወስዶ? ከም ልሙድ ቀጢን ገፁ ኢና። ከምዚ ሴማዊ መልክዕ ስለ ሕጂ እቲ ቀጢን ገፁ ፅቡቅ ስለ ዝኾነ ኣይኮነን፣ ስለ ዝለመድናዮ ኢና። መብዛሕትኡ ግዜ ምስዞም ደቡብ ኢታልያ ንገዛሱ ደቡብ ጥልያን ሲቺልያ ኣብዚ ሃገርና ምሽ ነይሮም። እዋ። እዞም የመናውያን ከዓ መፂኦም እዞም እንዳቦና ኣብዚ ነይሮም። ሕጂ ንሳቶም እቲ መልክዖም ለሚድናዮ። እዚ ልክዕ መልክዕ ኢልና። ምናልባት ቅድሚኦም እዞም ገፋሕቲ ገጾም እንተዝመፀ ገፊሕ ገጹ ምልክዕ ኢልና ከዓ ማኣመና። ማኣመና። እወ፣ ኩሉ ሻዕ ብናብራ ካባኻ ዝሓይሽ ካባይ ይበልፅ ትብሎ ኢኻ። ሕጂ ከምኡ ስለ ዝኾነ መብዛሕትኡ ንሕና ሕጂ ናህኪ ቅርፂ ናብ ሴማዊ ይመፅእ። ናብ ሰማያዊ። ሴማዊ ማለት ሲ ከምዚ ግብፂ፣ ኣልጀርያ፣ ሞሮኮ፣ ማውሪታንያ፣ ገለ፣ እወ፣ ኖ፣ ኖ። ገለ ምሳሌ ከምዚ ናይ በዓል ስሪላንካ ገለ ቅጥን ዝበለ ገፅ ገለ መለ። ሕጂ ኣባና ልሙድ ኢኹም። እዚ ገፊሕ ገፁ ከምዚ ናይ በዓል ናይጀርያ ገለ ክፉእ ማለት ኣይኮኑን። እቲ ስታይልስስ ብዙሕ ኣይንፈልጠና። ፅቡቅ ድሞ ሕማቅ ከምዚ ከመይ? ንዖም ፅቡቅ እዩ። እቶም ሰማያዊ። ግን ኣብዚስ ንሕና ብዙሕ ኣይንፈልጠና። ኦኬ። ምሳሌ ሲ ከምዚ ሕጂ እዚ ከንፈረን ግዝፍ ዝበለ ገለ። ከምኡታት ኣባና ልሙድ ኣብዚ ኣይኮነን። ግዜ እዚ ከዓ ፋሽን ይመፅእ ዘሎ። እወ፣ ግን እብለኪ ግን ኣይልሙድን እዩ። እወ። ግን ከም ሞዳ ነጢሮም ዝሓለፉ ከምኡ ልክዕ እዩ ዝብሉ ክህልዉ ይኽእሉ እንድዮም። እቲ ሞዳ ካብ እንታይ ዝመፅእ? ካብ ቅብፀት ይመፅእ፣ ካብ ትገብሮ ዝጠፍኣካ ናብ ካልእ ትቕየር፣ ካብ ዝነዓቕካዮ ተመሊስካ ትምለሶ እንዳኻ። ሞዳ እኳ ከምኡ እዩ። እወ፣ እንታይ ሓሳብ ኣለካ ሕጂ ምስ ዕላል ዝመፀት ኣብዚ ግዜ እዚ ዝግበር ዘሎ ከንፈር ምግፋሕ ካልእ ማለት ብዙሕ ነገራት ኣሎ። እወ፣ ጀስት ከመይ ናይ ብሓቂ ፅባቐ ኮይኑ ድዩ ሰብ ዝርድኦ ፅባቐ ዘሎ? ኮይኑ ዘይኮነስ እቲ ፋሽን ሲ መን ቀደመ እኮ እዩ። እምበር ዋላ ሓደ ሚኒስ የብሉን። ስጋ እንዳ ኣሎ ዋላ ሓደ። እወ። ስጋ ምስ ስጋ ያኽ ብልቢ ክትራኸብ ክትክእል ኣለካ። ምሽ ሓንቲ ወይ ተዘራሪብና ኣሎ። እወ፣ እወ። እቲ ሪሊ ላቭ ዝበሃል ሲ ልባዊ ርክብ እዩ። ብዘይገድስ መልክዕ። ግን ከባቢኻ ከዓ ትፈቱ። ምናልባት ሕጂስ ንዓኻ ኤርትራዊ ፈትወኪ። ንምንታይ ፈትወኪ? ገፁ ንገፅኪ ይመሳሰል። እሱ ይርከብ። ንዓኻ ዝመስል ኢኻ ትፈቱ። ሕጂ ዓሌት ንፈሊ የለና። እዎ። ከም ባህርሲ ንዓኻ ዝመስል ትፈቱ። ነቲ ንዒቕካዮ ጸሊእካዮ ዘይኮን፣ ነቲ ግቡእ ክብረት ምሽ ትቦ፣ ግን ንዓኻ ዝመስል። ሕጂ ስኽ ንዓኻ ዝመስል ትፈትዊ። ምሳሌ ሓደ ጻዕዳ ሽዌደን ገለ መለ ምናልባት እዚ ከዓ ዓረብ ቁሩብ ክመስለክ ክኽእል እዩ። ምሳሌ እዞም ሽዌደን፣ ደንማርክ፣ ኖርዌይ፣ ፊንላንድ፣ በዓል ሆላንድ ገለ መለ ገለ ክትርእዮም ከለኹም ናቶም ጽባቐ ኣለዎም እንዲ ምሳሌ ብናህና ኣረኣእያስ ስኢልካ ከም ብለምጫጭ ብጫ ጨጉሪ ገለ መለ ምሳሌ ብጫ ጭሕሞም ዓይኖም ሊኒ ገለ መለ ስለ ገንዘብ ዘለዎም እምበር ንሳቶም ከም ስኡናት ኣፍሪቃውያን ስኡናት ዝኾኑ ሰላም ኣይንብልና። ከምዚ ህበይ ኮይኖም ምተራእዩና ኣብ ምንዕዓቕ እንድሕር መፂና ማለት እዩ። ሰብ ሰብ እዩ። ግን ስለ ገንዘብ ስለ ዘለዎም ገለ ስለ ዘለዎም ትምህርቲ ስለ ዘለዎም ልዕልነት ትምህርትን ገንዘብን ስለ ዝኾነ ቦታ ኦኬ። ጽቡቕ፣ ጽባቐ ሲ ኣብ ልቢ እያ ዘላ ማለት እዩ። ሕጂ ጽባቐስ ኣብ ከባቢኻ እዩ። መልክዕ ማለት ከባቢኻ ማለት እዩ። ኦ። ዝለመድካዮ ንዓኻ ዝመስል ገለ መለ ዘይመስል ይኸብደካ ነው። ሸነኻት ሕጂስ ወዲ ናይጀርያ ንዓኻ ሓወኪ እዩ፣ ሰብ እዩ ከማኸ እዩ ነው። እዎ፣ እዎ። ግን ካብ ወዲ ናይጀርያ ሲ ወዲ መንደፈራ ቀርበኪ ማለት ፈልዮ የለኹም ወዲ ናይጀርያ። እዎ። ግን ለሚድክዮ እቲ እዎ። መልክዑ ገለ መለ ከማኻ ገለ ክኾነልካ ደሊ። እዎ። እዎ። ክሳዱ ዓይንኻ ዓይኑ ፍንጫኻ ፍንጩ። እዎ። ዋላ እቲ ጨና ናይ ነፍስኻ እዎ። ከም ኣበላልዓኻን ኣበላልዑን ሓደ ግን ኣብ መጨረሻ ሰብ ሰብ እዩ። ልክዕ ሰ ኩሉ ሰብ ወዲ 9 ወርሒ ኩሉ ፍጡር እዩ ማለት እዩ። እዎ፣ ብኸምኡ እንተኣመና ይበልጽ። ይሓይሽ ኣጸቢቑ። እንታይ ትብላ ኣላ ኣብዚኣ? መርሓባ ወዲ ጀበሊ፣ ኣብ ተዋስኦ ኮሜዲ ክትሰርሕ ዶ ምኽኣልካ? ዝሓተተካ ደራሲ ከሎ ዶ? ኣነ እንተትነጥፍ ኣብ ኮሜዲ ጽቡቕ ኮይኑ ይስምዓኒ፣ ታንክስ ይብለና ኣሎ። መስሓቅ ዋው፣ ስለ ጽቡቕ፣ ዝኾንካ ጽቡቕ ናይ ብሓቂ ገለ እዩ ዝኸውን ብዝያዳ። ሓራይ። ሕጂ ኖ፣ ኖ፣ ከመይ? ኮሜዲ ትብላ ኣላ ኣብዚኣ? መርሓባ ወዲ ጀበሊ፣ ኣብ ተዋስኦ ኮሜዲ ክትሰርሕ ዶ ምኽኣልካ? ዝሓተተካ ደራሲ ከሎ ዶ? ኣነ እንተትነጥፍ ኣብ ኮሜዲ ጽቡቕ ኮይኑ ይስምዓኒ፣ ታንክስ ይብለና ኣሎ። መስሓቅ ዋው፣ ስለ ጽቡቕ፣ ዝኾንካ ጽቡቕ ናይ ብሓቂ ገለ እዩ ዝኸውን ብዝያዳ። ሓራይ። ሕጂ ኖ፣ ኖ፣ ከመይ? ኮሜዲ ከመይ ከም ምዃኑ መጀመርያ ግዜ ብዙሕ ሰብ ትርጉም ህቦ። ሶ ኢልካ ዝዕብድብድ ኣብ መሰር ከምኡ ኮይኑ ይስምዓኒ ኣነ። ካብ መሰረት ዝወፅእ ገለ እንድሕርካ ሕጂ ኣነ ንሰብ ክዋዘዮ ወይ ከስሕቆ ከለኹ ሲ ንነፍሰይ የተሓሳሰባ መልክዕ ዘለዎ ክኸውን ኣለዎ ኖ። ሶ ኢልካ ካብ መስመር ዝወፅእ ገለ ከም ማለተይ ሲ ክሳዕ ሰብ ፍጊዕ ዝበ ምሽ ኣለኪ ዘይቅበሎ ሰብ ዝቕበሎ ሰንሱረት ክትገብሮ ኣለካ። ወላ ኮሜዲ እኮ፣ ኮሜዲ ደስ ዝብለካ ኮሜዲ እኮ ኣሎ። እዎ። ኣስሒቑ ዘመረካ። ግን ከምዚ ምሽ ኣለኪ እንዲ ኣነስ ከምኡ ብል ኮሜዲ ኮይኑ እውን ክጻፈፍ ዝግብኦ ነገራት ኣሎ። ምሳሌ ኣስሒቕካሲ ንዕኦም ሕጒሱስ ንዓኻ ግርማ ዝበካ። ሓይ ክላ እዎ። እዚ ኸዓ ምሽ ከምዚ ኣይሰምዐን ድኺ? ወላ ከም ዋዛ ክንዛረብ ክላ እዚ ኸዓ ባዕ ክሳዕ ዝብሉኻስ ክትከውን የብልካን ኖ? ውይ፣ እንኳዕ መፀ ከምዚ ሕጂ ምሽ ፈትዮምኻ ዘሎ። ውይ፣ ወጀበለ ሓወይ ገለ መለ፣ ወጀበለ ዘረባኻ ደስ ዝብለና ንኽብሉኻስ ክትዕርዮ ክትክእል ኣለካ። እቲ ከምኡ ምናልባት ኮሜዲ ኣቲና፣ ነቲ ፍቶትና ፋሕ ዘብለና ክላ እዚ ኸዓ ስኢሉ ዕቡድ ካይብሉና ሲ። ሕጂ ኸዓ ሰሪሖ ገለ እናበሉ። እዎ፣ እዛ ስኢሉ ሃለውን ክቕበልዎ ክኽእሉ ኣለዎም። ውይ፣ ኮሜዲ ናቱስ ይርዳእካ እዩ። ከምኡ ክብሉኻ ከለዉ ደስ ዝብለካ? እዎ። ውይ፣ ኮሜዲ ናቱስ ምናልባት ኮሜዲ ኢልካ፣ ስኡ ኢልካ ዕብድብድ ከማን ዝቕቡል ዕብድብድ ኣሎ። ናብ ኣብ ፍቕሪ ሒዙካሲ ክትበኪ ከለኻ፣ እውይ፣ ኣነ እኮ ብጀካ ከመይ ገይረ ክነብር ይኽእል? ገለ መለ ገለ ኢልካሲ ትቕቡል ክኸውን ኣለዎ ኖ? ወላ ኮሜዲ፣ ወላ ሕጂ እኮ ኮሜዲ ክንሰርሕ ንኽእል ኢና፣ ኣነ ንስኽን። እዎ፣ ንሰርሕ። ኣነ ብኣኺ ዓቢለ እርጋን ኣርኪቡኒ እምበር፣ ብእውነት፣ ገለ እስኻ እውይ፣ ከመይ ገይርኩም ኣቦይ መዓረይ፣ እዎ። ንስኹም ስኸማኹም ድለ፣ ኣነስ ከምዚ እኮ መንእሰይ ዘለዋ። ዘድሊ ገለ እናበልና። እዚ ሕጂ ባዕሉ ኮሜዲ እኮ እዩ። ግን ጨው ዘለዎ ኮሜዲ ድዩ ጨው ዘይብሉ ኮሜዲ? ካስ ኻስ ኢሉ ካብ ዝብሉኻ ዘሐጉሶም ንኽነጽንዕ ኮይና ንድንጉ ዘለና። በር ንጎ ንጎ እኮ ምተዛረብና። ንሰብ ክነሐጉስ ክንብል ሳንሱርት ክትገብሮ ኣለካ። ወላ ምስያት ሕጂ በይነይ ይዛረብ ኣነ። ከምዚ ዶ የሐጉሶም ግን ምስያተይ ደኣ ተሰይራ ሕጂ እምበር። እወ፣ እንታይ ረኺብዋ ምናልባት ደኣ? እንደ ምናልባት ብዙሕ እንድሕር ሂቦምና እዞም ንዛረቦም ዘለና እወ። ምስያት ክገዝእ እየ። ኣብኡ ክዛረብ፣ ኣብኡ ክለማመድ። ከምዚ ብርሃነ ዳሕራይ ከ ኣውፂ ብሎ ኢልኒ ዶ? ናይ ብሓቂ ኮሜድያን ኢኻ። ረኺቡካ ኣሎ እዚ ወዲ። ዝሓተተካ ደራሲ ከሎ ዶ? ከምዚ ኣክሽን እናገበርካ ገለ መለ፣ ኣየናይ የጥዕመለይ ገለ ምሽ ትብል፣ ከምዚ ከተማውነት ገለ መለ። ንዓኻ እንታይ መስለካ ሕጂ ባዕልኻ ዋላ ንኮሜዲ ንስኻ ሕጅስ እስኪ ፈተና ሃብኒ። ኮሜዲስ ከመይ ክኸውን ኣለዎ? ኮሜዲ ደኣኒ እስኪ ምናልባት ኣዛናይ ሕጂ ንኣብነት ድሕሪ ዓሻ ኖ፣ ኖ፣ ኣዛናይ ክገብረካ ዝኽእል ቃላት ድዩ ወላ እቲ ናቱ ኣክት ድዩ? ሕጂ ኣክት እዩ ዝብል ኣነ፣ ምክንያቱ ቃላት እቲ መልእኽቲ እዩ። እዎ፣ እንታይ ዓይንኻ ዲኻ ክተሸውሮ ዘለካ? ሕጂ ንኣብነት ዓሻ ተኾይንካሲ ናይ ዓሻ ዘረባ ድምፅኻ ቀይርካ ገለ ገለ ኢኻ ክትብል። ብራ። ዕዋላ ተኾይንካ ከዓ ናይ ዕዋላ። ብራ። እቲ ዘረባ ክልቲኡ ክኸውን እንተደሊኻ ኸ? ሓደ መዓልቲ እቲ፣ ሓደ መዓልቲ እቲ። ክልቲኡ ዘጥዕመልካ እንተኾይኑ። ክልቲኡ ባረኳ ቀይርካ፣ ርእሲ ቀይርካ ትመጽእ ማለት። ኣታ ከመይ ዝኣመሰሉ ክልባም ይባል። ትሕሸዎ ዳ። ዝሓተተካ ደራሲ ከሎ ዶ? ምሳይ ክሰርሕ ወይ ትዋሳእ ኢኻ ገለ ገለ ዝበለካ? እወ፣ ደስ ዝብለካ ደስ ዝብለ ማለት ጽልኢ ኣይኮነን፣ ኖ። ኣብ ነፍስኻስ ደስ ዝብለካ ኣሎ፣ ደስ ዘይብለካ ኣሎ። ዳሕራይ ኣነ ህድእ ኢልካ ከምቲ ዝበልኩኻ ኣጻፊፈ ኣብቲ ኮሜዲስ ካይከስር ስለ ዝፈርህ፣ ነቲ ኮሜዲስ መጀመርያ ግዜ ኣዕርየ ክወሃሃዶ ኣለዎ። ዝያዳ መስሓቕ ትኮን ኣላ። ወላ ገጽካ ገለ መለ ምሽ ኣክሽን ጌርካ ገለ። ሕጂ ገና ናይ ገሊኡ ኮሜዲ ሕጂ ኢኽና፣ ሕጂ ንምሳሌ ካብ ኮሜዲ ናይ ሃገርና ኣምጽለይ እሞ። ብዙሓት ኮሜድያን እንድዮም ዘለውና። ሕጂ ሓደ ካብኦም ሓደ ዳዊት እዮብ፣ ሓደ ግዜ ብገለ ኣጋጣሚታት ምስ ተራኸብኩም ሲ ምስ ረኣኻዮ ሰንቢድካ። ከማይ ዓቢ መስለኒ ነይሩ። ሕጂ እዚኣ ብዛዕባ እዚኣ ኸኣ እስከ እወ፣ ኖ፣ ኖ፣ ዳዊት እዮብ ብጣዕሚ ኣነ የድንቖ እየ። ንምሳሌ ሲ ትደናነቕ ኢኻ፣ ኖ? ሰብ ጸሓፋይ ንጸሓፋይ የድንቖ፣ ምሁር ንምሁር የድንቖ፣ ገለ መለ። ሕጂ ኣነ ዳዊት ብጣዕሚ እየ ዘድንቖ። ቀዳማይ ነገር ፋሻል ኤክስፕሬሽን ዝበሃል ኣሎ። ገጹ ንገዛእ ርእሱ የስሕቐካ እዩ። ይዛረብ ኢልካ። እወ፣ ገለ ወላ የስሕቐካ እዩ። ከምዚ ጸሓፋይ ክኸውን ከሎ ወይ ናይ ዝሰኸረ ክዛረብ ከሎ ኣክሽን ገለ ከምዚ ዋላ እቲ ጠዋዊኡ ገለ ክብል ከሎ ገለ የጥዕመሉ እዩ። ሕጂ ሰብ ባዕሉ እኮ ኣክት እኮ እዩ፣ እሱ እኮ ባዕሉ ከምኡ ክህልወካ ኣለዎ። የጥዕመልካ ድዩ የጥዕመልካን ግን ሰትፈል እሱ ግን የጥዕመሉ እዩ ዳዊት። ንምሳሌ ከም ክስታይ ኮይኑ ከም ተመለስ ምጻእ እዚ ቢሮክራሲ ክገብር ከሎ ገለ ይጥዕመሉ። ሓሚሙ ምስ ሰበይቱ ክዛረብ ከሎ ኣክሽን ገይሩ የጥዕመሉ። ኣነ እኮ ርኢኺ እንተ ስጋደይ ማርያም ደቂ ንዓ ክትብል ከለኻ ኣምጺኻያ ርያ። ናቱ ኮይበና ወይ ኣነ ካብኡ እየ ዝመሃር። ጽቡቕ። ወላ ገለ ናይ ባህጊ። መልስያ። ስለዚስ ክትከውን ትኽእል ኢኻ ኣብ ቀጻሊ ኣጽኒዕካ ገለ ማለት እዩ። እንታይ ደኣ፣ ኣብ ተዓቐብና ደኣ። ሕራይ ወዲ ጀበሊ፣ ናይ ተዓዘብትና ናይ ሕቶታት ዝመጸና እዚኤን መስላ ማለት እዩ። ኣብ ውሽጢ ዓዲ ኸኣ ዝሓተትዎ ሕቶታት ኣለዋ። ሕራይ። ሕጂ ብዛዕባአን ከኣ ናበን ከኣ ክንከይድ ኢና ማለት እዩ። ሕቶ ካብ ደናይት ክብረኣብ እያ ትብል። ኣብ ህይወት እንታይ እዩ ዘዕግበካ? ንኣብነት ምድጋስ ድዩ፣ ምርኣይ፣ ምፍቃር ወዘተ ዝተፈላለየ ኣሎ ምኽንያት ከዕግበካ ዝኽእል ንዓኻ። ንዓይ ከም ሰብ? እወ፣ ንዓኻ ንዓይ ዋላ ንዝኾነ ፍጡር? ኖ፣ ኖ፣ ብውልቂ ንዓኻስ እንታይ እዩ ዘዕግበካ? ኣነ ከዕግበኒ ሰብ ብጽቡቕ እንድሕር ብናተይ ጽቡቕ ኣዕሊሉ ሰብ ተፈትዩኒ ዕግበት ይስምዓኒ። ብጽቡቕ ማለት እዩ። እወስ ሰብ ዝኾነ ሰብ፣ እዚ ገለ ገለ ዘይኮነ፣ ሰብሲ ኣመስጊኑኒ፣ ብሰብ ካይተወቐስኩ እንድሕር ዝነብር ኮይነ ብዓለም ዝዓበየ ዕግበት ይበኒ። ሓወይ ፈታዊና፣ ጥዑም ሰብ ኢኻ፣ ጽቡቕ ጌርካ ኣሐጒስካና፣ ጽቡቕ ጌርካና፣ ብኣኻ ሕጉሰ ትብል ከለኻ ዝስምዓካ ስምዒት ካይቆረስኩ ቆርስ ሓንሳእ። ድሕር ከምኡ ሽዱሽተ ግዜ ኢሎምኒ፣ ዋላ ፉል ገድፎ። ሕጂ እንታይ ምስ ገበርካ ኢኻ እሞ ወይስ ንምሳሌ ኣነ እዚ ገይረ ክብል ኣይክእልን እየ እንድዒ። ተውህቦ ድዩ ወላ ዘን ከምዚ ዝዛረቦ ዘረባ ድዩ ወላ ዕድለይ ጸቢቑ ድዩ ገለ መለ ኢለ ገለ ይመዝኖ እንዴ። ግን እንታይ ከም ምዃኑ ሰብ ንዓይ ይፈትወኒ። ሰብ ክፈትወኒ ከሎ ከዓ ብጣዕሚ ጽቡቕ ይስምዓኒ። ግን ሰብ ኣብ ብዙሕ ኣይክፈልን እንዲ፣ ዳርጋ ሰብ መብዛሕትኡ ሓደ ዓይነት እንዲ። ግን ውሑድ ሰብ ኣሎ። ከምዚ ምሽ ኣለኮ ጉድለት ዘይብሉ ሰብ የለን። ልክዕ እዎ። ካብ 10,000 ከዓ ስቕ ኢሎም ዝጸልኡኻ ኣለዉ። ንምሳሌ በስመራ ሕጂ ከምኡ ባህርያዊ እዩ፣ ኖ? ከምዚ 10 ዝኾኑ ኣለዉ ዘይፈትዉኒ ኢለ ግምት። ከም ቅንኢ ድዩ፣ ከም ኣዘራርባይ ብልክዕነት ስለ ዘይወስድዎ ድዩ፣ ወይ ብቑዕ ኣይኮነን ኢሎም ድዮም ገለ ክፈልጥ ኣይከኣልኩን። ሰብ ናቱራል እንድዩ ዘለዎ። ግንሲ ዝበዝሐ ሰብ ግን ስለ ዝፈትወንስ ይዓግብ። ዓቢ ዕግበት ይበኒ። ኦኬ። ሓንቲ ኣብኡ ከላ ልግብ ኣቢለ ከዓ ግዜኻ ኣብ ምንታይ ይነብር? ግዜይ ኣብ ህይወትካ ድዩ ወይስ ኣብ ህይወት ካልኦት ኢላ ከዓ ዳናይት ኣብኡ ከላ ልግብ ኣቢላ ትሓተካ ኣላ። ከምዚ ምሽ ንስለ ሰብ ኢልካ ትነብሮ ድዩ ዝበዝሕ ወይስ ንስለ ንዓኻ ኣጋበት? ኣነ ምናልባት እንድዒ ወላ ዕሽነት ክኸውን ይኽእል፣ ገለ ክኸውን ይኽእል፣ ምናልባት ሰብ ናቱ ግምት ይወስድ እንዲ። ስለ ሰብ ክነብር ንሰብ ይመክር። ናይ ሰብ ሕማቕ ክርኢ ኣይደሊን። We don't know እንድዒ ምናልባት ፍርሂ ድዩ እዚ ክብሎ ግን ኣይክእልን እየ። ፍርሂ ድዩ፣ ሰብ ተዘይረብሑ ክረብሕ ኣይክእልን ዝብል ግን ናይ ሰብ ረብሓ ዝያዳ ግድሰኒ። ገርመክ ይኽእል። ናይ ብሓቂ። እወ። ንምሳሌ ኣነሲ ከምዚ ጃህራ ዘይኮነ፣ ብዙሕ ፅዒረ ዘምፃእኽዎ ኢለ ይጃሃርን እየ። ኣነ ከማን ሳላ ኣሕዋተይ እየ ዝነብር። ንምሳሌ ኣነስ ተፀገመ ሰብ እንድሕር ርእየ፣ ብዙሕ ንሰብ ገይረሉ ክብል ኣይክእልን። ተፀገመ ሰብ እንድሕር ርእየሲ፣ ተፀገመ ሰብ እቲ ናቱ ሽግር ክንድኡ ኣይበቃዕኹን፣ ግን ናይ ሕልና ጉዳይ እዩ። ካብ 100 ቅርሺ 50 ቅርሺ ይቦም። ናይ ብሓቂ። ማለት እየ፣ ማለት ከምኡ። ኣዝዩ ደስ ዘብል እዩ። እወ፣ ጀሲ ከምኡታት ኣለኒ። ሕጂ ከምዚ ዝበለቶ፣ ናይ ሰብ ይድንግፅ። ዳሕራይ ንፉዕ ሰብ እንድሕር ሓሚቑስ ከምዚ ኣነ ዝሓመቕኩ ኮይኑ ይስምዓኒ። ከምዚ ዝግብኦ ምስ ኣለኪ፣ ዝግብኦ ትምህርቲ፣ ንምሳሌ ብርቱዕ ሜካኒኮ ገለ መለታት ንማኪና ኣብ 2 ሰዓት ዘዕርያ ገለ መለሲ ነቲ ስራሕ ገዲፉ ኣብ ካልእ ተዋፊሩ ክሰክር ገለ መለ ከሎስ ንሱስ የደንግፀኒ ካብ ሰብ ነብሰይ ንላዕሊ። ናይ ሰብ ፅቡቕ ይደሊ ማለት እዩ። ኦኬ፣ ፅቡቕ። ስለዚ ግዜኻሲ እዚ ግን መበገሲኡ እንታይ ከም ምዃኑ ይፈልጥን እየ። እወ፣ ተፈጥሮ እንድዩ። ሕጂ ግዜኻ ሕጂ እዛ መልሳ ናይ ኣብ ሰብ እዩ ማለት እዩ። ኦኬ፣ ፅቡቕ እዩ። ሰብ ኮንካ ኣብ ዓለም እንታይ ክትገብር ኣለካ ብሓፈሻ? ሕጂ ሓንቲ ሕቶ ከዓኒ፣ ኣዝያ ባይ ዘ ወይ ደናይት ክብረኣብ ኩለን ኣዝየን እየን ዘድንቓኻ። ምሳይ መማህርተይ የሕዋተይ እየን። ከምዚ ኢለ ምስ ወዲ ጀበሊ ከምዚኣ መደብ ኣላትኒ ምስ በልክወን ብጣዕሚ እየን ተሓጒሰን። ክሓቶ ዝደሊ ሕቶ ኣለኒ ስለ ዝበለትኒ እቲ ሕቶ ዘቕርቦ ዘለኹም። ሕጂ ሰብ ኮንካ ኣብ ዓለምሲ እንታይ ክትገብር ኣለካ ብሓፈሻ ማለት እዩ? ኣነ ንስኻ እቲ ዝተፈላለየ ይኹን ዝኾነ ሰብ፣ ሰብ ኮይኑ ብዓለምሲ እንታይ ክገብር ኣለዎ? መጀመርያ እንታይ ድመስኪ፣ ምናልባት ገለገለ ክጎድለና ክእል ከም ሰብ መጠን፣ መጀመርያ ግዜ ንሰብ ሰብ ዘብሎ ሕልናን ስራሕን እዩ። ሕልና ክህልወካ ኣለዎ፣ ኦፍ ኮርስ ክትሰርሕ ከ ኣለካ። ምክንያቱ ወላ ሙሴ ሰሪሑ፣ ሙሴ ነብይ እዩ። ሙሴ ሰሪሑ፣ ሙሴ ኩልና ኢና ንኣምነሉ፣ ክርስትያን ንኣምነሉ፣ እስላም ንኣምነሉ፣ ነብይ ኢልና ኢና ከዓ ንኣምነሉ። ሙሴ ሰሪሑ እሞ ምስ ኣምላኽ እናተራኸበ። ስለዚ እንታይ ማለት እዩ? ስራሕ ናይ ተፈጥሮ ተውህቦ ሕጊ እዩ። ድሕር ሰብ ዘይሰርሕ ኮይኑ ስራሕ ከዓ ማለተይ ዘይኮነ እዚ፣ ይትሓት ይብዛሕ ገለ መለ ብዘየስተናዕቕ ስራሕ ምስራሕ ሓደ ክብረት ናይ ወዲ ሰብ ስለ ዝኾነ፣ ካልኣይ ነገር ከዓ ሕልና ማለት እዩ። ሰብ ከብለካ ዝኽእል ሕልና ክህልወካ ኣለዎ። እቲ ክገብሮ ዝግባእ ግን ብዙሕ ዘይገብሮ ክህሉ ክእል ማለት እዩ። እቲ ልክዕ እዩ ንብሎ ንሕና ንሱ እዩ። ኦኬ፣ ፅቡቕ። ነናካ ልክዕ እንዲ ዘለካ። ምናልባት ሕጂ ትሕትና ናይ ድኹማት ኢሎም ዝገልፅዎ ኣለዉ። ከምዚ እዚ ከዓ ኩሉ ሻዕ ትሑት ኮይኑ ኖ፣ ኣይኮነን እምበር ከምዚ መስተማሰሊ ገለ መለታት ማዕና ኣይኮነ ወይ ከምዚ ገይሮም ዝወስድዎ ኣለዉ። ኢልካ ንሰብ ምድፋር ገለ ንሰብ ምቅላል ከም ልክዕ ዝወስድዎ ኣለዉ። ሕጂ ንሳቶም ግሩብ እዮም ከዓ። ምስቶም ግሩብ ክንሰማማዕ ኣይከኣልናን ማለት እዩ። ኦኬ፣ ፅብቕቲ መልሲ እያ። ፍሪጅ። ሕቶ ሕጂ ተመሊሳ እያ ወዲ ጀበሊኖ። ናብታ ካልኣይቲ ሕቶ ክኸይደ፣ ንስኻ ሰናይ ቴድሮስ ማለት እዩ። ኣብ ህይወት ብዙሕ ተሞኪርካ ኢኻ። ብዙሕ ተመክሮ እውን ዝረኣኻ ኢኻ። ስለዚስ ክትበፅሖ ራእይ ኣለካ ዶ? ከም ወዲ ጀበሊ ትበፅሖ ራእይስ ኣለካ ዶ? እወ፣ ራእይ ዘይብሉ ሰብ የለን እንዲ፣ ግን ይቆራረፅ። ከምዚ ክላእ ኣይኮነለይን ከዓ ትብል ኢኻ፣ ኖ? ክትብል ኣየለብልካን እንዲኻ፣ ክላእ ኣይኮነ፣ ደሓን ወላ። ከምዚ ኣነ ከዓ እንታይ ሕጂ ራእይ እኮ እዩ ባዕሉ ንሱ። ከም ዕላማ እኮ እዩ፣ ዕላማ እኮ ዝረኣየካ ማለት እንዲ። ሕጂ ኣነ ናተይ ራእይ እንታይ እዩ ፈይዝክላ? ዓለም ብመዓኮራ ትምፃእ፣ ብርእሳ ትምፃእ፣ ዓቕመይ ክሰርሕ እየ። እምቢ ዝበለኒ ክገድፎ እየ። ዝኾነለይ ክገብር እየ ዝብል ኣብኡ ወዲቐ። ከምዚ ፋሕጠርጠር ኢለስ ናይ ግድን ዘይለዓልኩ ክብል ኣይክእልን እየ። ላዕሊ እንተመፀኒ የኽእለኒ። እሱ እውን ክእለት ይሓትት እዩ። ታሕቲ ኮይነ ድማ ታሕቲ ካይተፀላእኒ ነቲ ኣብ ታሕቲ ዕረፍቲ ዝሃበኒ ፈጣሪ የመስግን። እቲ መልስስ ንሱ እዩ። ላዕሊ ግን ኣይፀልን እየ። ረኣ ናትካ ሕጂ? እወ፣ እዚ ናተይ ራእይ እዩ። ግን ከምዚ ደርገፍገፍ ኢለ ዘይኮነለይ ኢለ ገለመለ ኢለ በራእይ ዘይብሉ ሰብ ራእይ እኮ ኩሉ ላዕሊ ደሊ ተኾይኑለይ ግን እምቢ እንተኢሉኒ ግን ተኾይኑ ኮይኑ እዩ። ተኾይኑ። ፅቡቅ። ሓንቲ ሄለን ትበሃል ሓፍትና ከዓ ሆቢ ናትካ እንታይ እዩ ማለት ዝምባለ ውሽጥኻ ደስ ኢሉካ ክትገብሮ ትደሊ ነገርሲ እንታይ እዩ ትብለና ኣላ? ኣነ ሆቢ ናተይ ምስ ዕድመይ ዝኸይድ ሕጂ ከምኡ ከምኡ ዝብል እምነት እናኣትወኒ ኮይኑ ምስ ዕድመይ ዝኸይድ ዝረዳዳእኒ ሰብ ምስኡ ዕሊለ ተፃዊተ ከምኡ እዩ ሆቢ ናተይ። ቁም ነገር ካብ ሰብ ክወስድ ዝደሊ በይነይ ቁም ነገረኛ ኢለ ይኣምንን። ሓሳብ ታሪክ ናይ ዓለም ከዓ ክፈልጥ ደስ ዝብለኒ ማለት እዩ። እዚ ናተይ ሆቢ ማለት እዩ። ኦኬ፣ ፅቡቅ። እሞ እዘን ሕቶታትና ወዲእና ኢና። ናተይ ሕቶ እውን ኣለዋ ናይ ወርቂ። ኣብ መንጎ ግን ገለ ካብቲ ልሙድ ዕላላትና ገለ መለ እናገበርና ከዓኒ። ንስኺ ድማ ማለት ሲ ከመይ ጌርና ከም ነስሕቕ ከዓ ግበርና። እሺ፣ ፀገም የለን። ሓንቲ ደስ ትብለካ ሕጂ መብዛሕትኡ ግዜ ሕጂ ኣነ መብዛሕትኡ ግዜ ከምዚ ገሊኡ ሰብ እኮ ከምዚ ዕቡድ እዩ ዝብለኒ። ዋዛ ስለ ዝፈቱ ምፅእ ኢላ ምሽ ይብላ እንታይ እዩ ሰብኣይ ኣበይ ይፈልጠኒ ከምኡ በል። ከምዚ ኣክት ብጎደና ገር ቅድም ተትረኽበኒ እኮ ፅሉል ምበልክኒ። ስምዕንቲ ዝሃብተይ ናበይ ኢኺ ይብላ ናበይ ኢኺ እዛ ጓለይ ገለ ናብዚ ኸይድ ስምዕኒ ኣነ ክዛረበኪ ትማልሲ ከብደይ ሕምንስ ተነፊሐ ሙሉእ ለይትሲ ጋዝ ከውፅእ ሓዲረ ዋይ ኣበይ ነበሩ ፅሉል ገሊአንካ ከምዚ ኣለኒ። ከምዚ ደሓን እየ ማለት እየ። ንሰብ ከፃውቶ ገለ መለ ፍትን እየ። ፅቡቅ ፅቡቅ። ከምኡ ዓይነት ባህርያት ኣለኒ። ፍረሽ ምግባር እውን እኮ ናይ ባዕሉ ርእሱ ዝኸኣለ ግን ምስ ኣብ ትዕቢት በለ ኣይኮነን። ምሻ ኣሎ ገሊኦም ከምዚ ገለ ካብ እንዚ ዘልዩ ዘይኮነ ምእንቲ ካብ ርግኣት ከዓ ተዋዛይ ከም ምዃነ ምሽ ከምዚ ፈሳሕሳሕ ተኢልካ ወይ ካልእ እባ እዮም ደልዮም እቲ ሓደ ናይ ተፈጥሮ ስራሕ ምሻ ኣሎ ወይ እንታይ ዓብ ሰብኣይ ናብኡ ካይብሉኻ ሲ ኣስሒቕካ ከም ትኸይድ ክተፍልጠና ኣለካ። ኖ ኖ ገለ እንድሕር ኣጋጣሚ ኣፍልጦ እንድሕር ኣለካ ገለ መለ ይብለኒ። የደልዮ። ፅቡቅ ወዲ ጀበሊና። ሕጂ ገለ ከዓ ካብኡ ከዓ እስኪ ሕክያታት ፅቡቅ ዋዛ ምስ ቁም ነገር ኣነ ዝመሃረሉ ተዓዘብትና ዝወስድሉ። እወ ኖ ኖ እዚ ኢሉ እዚ ኢሉ እኮ ይመፀካኒ ቁም ነገር ቁም ነገር ቁም ነገር ኣነ ደሓን እየ ነገር ገዲፈ እየ ዳርጋ ቁም እየ። ቁም እየ ተንቲንካዮ እምበር እታ ቁም ነገር። ማተር ሲክነስ የብለይን። መብዛሕትኡ ግዜ ሰብ ጥንቁቕ ኮይኑ ዝዛረብ እንታይ ምስ ዝደልዮ ብዙሕ እንተኮይኑ እዩ። ከምዚ ስልጣን ከምዚ ልዕሊ ሰብ ክሓድር ብዙሕ ገንዘብ ዝረክብ ተኮይኑ ኩሉ ሻዕ ቁም ነገር ማለት እኮ እሱ እዩ። ምሻለ ኣይ ምሻ ዋላ ኣብዚ ባህሊ ናይ ሓበሻ ቧ ኣይሰው እንዲ ዘረቡ ኣይብላዕ ኣይስተ ከምዚ ክስታይ ክዛረብ ኣለካ ባህሊ ከምዚ ዋና ናይ ገለ ኮይንካ ከምዚ ገለ ትፈልጥ ኮይንካ ነቲ ፍልጠት ከምዚ ወላ ዘይበፃሕካዮ ከለኻ ከምዚ ከምዚ ሪኢኻ ኣለኻ መጀመርያ ግዜ ወዲ ሰብ ክገብሮ ዝግባእ ክገብሮ ዝግባእ ዘይኮነሲ ባዕልኻ እንድኻ ከም ዝገብሮ ዝግባእ ከምዚ ፍሉጥ ተፈላጥነት ክህልወካ እሱ ሕጂ ቁም ነገር ይብልዎ። ተፈላጥነት ክህልወካ ትነግሮ ትደልዮ ነገር ኣሎ ወይ ልዕልነት ደሊኻ ኣለኻ ወይ ማተ ነገራት ክተስፍሕ ደሊኻ ኣለኻ። ፎኪስ ነገር እንድሕር ዛሪብካ ግን ሰብ ኣስሒቕካ ንነፍስኻስ ትብጆ ኣለኻ ማለት እዩ። ከምዚ ብቻ ጥዕና ከመይ ኣደይ ብረት ሓደ ኣሎ ኣበይ ኣሎ ዋይ ኣይጠዓመክን ሎምስ ገለ ኢልካ ምሽ ኣለካ ዘረባ ገለ ገለ ፎስኩስ ዝበለ ከምኡ ከዓ ዝፈትዋ ኣለዋ። ዕረፍቲ ይወስዳ። ገሊኡ ሰብ ብጣቋጣው ኢሉ እዩ ይኽለኺ ወዲ ወልዳይ እታ ተሰነይ መጀመርያ ዓመት ዝኸዳ ሻዕ ኡጋንዳ ከይዱ እዚታት ሕጂ እዚ ሕጂ ቁም ነገር እዩ። ዋ በለሾ ወዲ ሚዛን ዘለዎ ቁም ነገረኛ ምስጋ በርከ ንስኹም ቁም ነገር እዮም ዝሓስቦ። እዚ ሃጠው እዚ ናህና ከምዚ ሃጠው ቀጠው ግን ይፀልእዎ እዮም። ንሳቶም እንታይ እዮም ያላ ወዲ ሓውካ እታ ትካል ዝገደፍካ እኮ ተጋጊ እዩ። ወላ ኣይዘውላ ተጋ ወላ ኣጓኒፈኪ ወላ በዚ ማትክ ገለ እወ ኣሎ በብባህሪኡ ገሊኡ ዋዛ ኣሎ ገሊኡ ቁም ነገር ኣሎ። ከምዚ ሓላዩ ኮይንካ እምበር እንታይ ዋዛ ኣሎ? ማንዶ ሓዚነ እኮ እየ። ተረኺቡ። ምሻሎ ስራሓት ገለ ዘይፍለጥ ገለ። እቲ ኢንተርናሽናል ሪኢኻ ኣለኻ፣ እቲ ናይ ክስታይ ዋይ ዋይ ተጋግዩ እኮ እዩ። ዘይተጋግየ ከሎ እኮ እዩ። ሕጂ ንዓኻ እንታይ ይብሉኻ? ወይለይ ጌጋ ናይ ሰብ እባ ፈልጥ እዩ። ፈላጥ ዋ ጌጋ ነብስኻ ዋ ፈላጥ እዩ። ተጋግዩ እዩ። በሪኣ ኣላ ቅድም ብዱበይ ገይሩ ንህንዲ ኣትዩ እንተ ዝኾነ ሪኣ ኣላ ኣብኡ ፕሮጀክት ገለ፣ ሕጂ ፕሮጀክት ከማን ዘይፈልጦ ሰብ ኣሎ። ሕጂ እቶም ገለ ዘይፈልጡ ሰባት ገለ የድንቑኻ። ንሱሲ ገለ ገመድ ይሰሓሕቦ ዘሎ እምበር ንፉዕ እባ ይብለካ። ንስኻ ሓንቲ ኣይትፈልጥን ኢኻ። ግን መሸፈኒ ዘረባ። እዚኣ ጽብቕቲ። ዋላ ዓርከይ ኢታልያ ከይዱ ገለ ኣላ ሜካኒኮ ኢንጂነሪንግ ገለ ሞተር ፈቲሑ ኣላ ኣብ ክለ ማኪና እናኸደት ኮላ ጎማ ቀይሩ። ወላ ከኣምኑ ከዓ ኮኑ። ዋ ሰብኣይ እሱ ከቢድ እዩ፣ ብዙሕ እዩ ዝፈልጥ። ዘየለ እኮ ኢኻ ትዛረብ ዘለኻ። ማኪና እናዞረ እናዞረ ኮላ ማኪና ጎማ ቀይሩ። ዝኣምኖ ዋ። ሕጂ ብናይ ብኡ እዩ 85 ካብ 100 ህዝቢ ዓለም ብዙሕ ዘይፈልጥ። ንዕኦም ኣታሊሎም እዮም ንሶም። ርኢኺ እቶም ልዕለና ዘለዉ 15 ካብ 100 ምስቶም 500 ናይ ሊቃውንቲ ንሶም እዮም ንዓለም ዘመሓድሮ። ብርከት ዘለሊ የለን። ሕጂ ምናልባት ኣነ ንስኽን ቁሩብ ዳርጋ ናብኦም ንድይብ ኣለና፣ ናብቶም ዝፈልጡ። እምበር ክትቀሽሽ እኳ ዋላ ንስኻ ሕጂ ክትቀሽሽ እየ እንትኽእል መዓስ። ብሓብተይ ስምዒ፣ MLS ዝበሃል ካምፓኒ ኣሎ ኢልክ ኣልዕል ኣቢልክ። ድፍን ድፍን። ብኡ ኣቢልክ ገለ መለ ገለ መሰል እያ። ያኔ ጓል ለይ ተወንጭፋ እያ ጓል። ተማሂራ። እዚኣ ጽብቕቲ እያ። ኣሽሪፍዮ እንድሕር ኣለዎ ግን ዋላ ክተሽርፍዮ ይትኽእል። ብዙሕ ወስዳ ኣለኹ ሓደ ርጉም ምሁር መፂኡ። LSA እንታይ ኣበይ ዘላ እያ ኸ? እንታይ እያ ማሕበር ድያ? ፕሮጀክት ድዩ? እንታይ ናይ ትካል ሽም ድዩ እንተ ኢሉካ ጠጠው። ግን ካባኻ ድኽም ዝበሉ እንድሕር ርኢኻ ምንቲ ናብ ካልእ ምህር ክብሉኻ። ዮኖ ኣነ ዋላ ኣነ እንታይ ዶ ትፈልጢ ኢኺ? ኣነ ሕጂ ዝተውዕሊ። እስኺ እንታይ ትፈልጢ ሕጂ? ምናልባት ከም ዘይትፈልጢ እሞ ቅረቢ። ዋላ ሓደ። እንድሕር ንዓኺ ኣነ ከምዚ መንእሰይ ኮይነ ካብ ዓዲ ጥልያን መፅየ ደልየኪ ገለ ከምዚ ኢለ እንተተዛረብኩ እንታይ ትብሊ? ስምዕና ቅድም ኣስማቱ ከዓ ኩሉ እዩ። ኣብ ቪየና ነይረ። ሓንቲ ፃዕዳ ገዛ ተኻርየ ከለኹ ብጎኒ ብኣይ ፅልል ኢላ። ሶሪ። ዘስተውዕልን ዘየስተውዕልን ኣብዚ ፀሊላ ብኣይ በቃ ኣግደብዮ ክትወድቕ ደልያ ገለ መለ። ዳሕራይ ኣቦኣ እንታይ ኢሉኒ? በጃኻ ኢለካ እዛ ጓለይ ወይ ተመርዓዋ ወይ ድማ እዛ ጓለይ ኣሕሚምካለይ ገለ ምስ በለኒ እቲ ገዛ ገዲፈ እየ ከይደ። ሕጂ እስኺ ዘይተመዛዝን፣ ኣሃ፣ እዚ ሰብ የጸልል እባ እዩ ኢልኪ ወላ ብኣፍ ልቡ ትወድቂ። በታ ዘረባ። ምናልባት እዚ ኩሉ ዝዝረብ ምስ ሰባት ሓቂ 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 ትብልዮ። ንምሳሌ ሓንቲ የብሉን ማስቲክ፣ ኣብ ድሕሪኡስ ማስቲክ ኣለዎ። ዋላ 100 ቅርሺ የብሉን። ግን መሬትን ሰማይን ብዘረባ ዘጣብቑ ኣለዉ። ዋላ ዋላ ካንሸሎ እኮ የብሉን። ሙና ሽማግለ መደ ዋጉሓኒ ጓል ከልቢ። ካንሸሎ እኮ የብሉን እቲ ገዛ። ይህ እንታይ ኢላካ? ወይ እታ ጓልካ፣ ወይ እንታይ ኢላካ? ንዓ እኮ ይደልይዋ ዘሎ። ነዚኣ ገዛ ዋጉሓኒ ገለ በቃ ኣደይ ተላዒላ መፅያ ኣተሲኣኒ። እንታይ ድየ ኮይንኪ ይብላ ኣሎ። ኣፍቂረካ። ኪድ ንዓላ ድሕሪ ሕጂ ኣነ ክርእየኪ ይደልኒ። ክሓርደኪ እየ። ሕጂ እታ ጓል እንታይ፣ ኣሃ፣ ተደላይ ክሳዕ እኮ ከምዚ፣ እዩ። ክሳዕ ከምዚ ገይረ እንድየ እዛ ኣንስቲ ዘጸልሎ ኢላ ኣብ ኣዋልድ ይደልዮ ትብል። ግን ሓቂ ዘይሓቂ ብስለት ናይ ኣእምሮ የድሊ። እምበር ኩሉ ዝነገሩና ዶ ሓቂ እዩ? እዋ። ሕጂ ንዓና ከታልሉና ዝውዕሉ ኣለዉ። LGB ወላ ዘይኮነ ዝዛረቡኻ፣ ራሻ ትብርትዕ ካብ ቬትናም ይብሉኻ። ቬትናም ገለ ስቕ ኢልካ ብግምት ንስኻ ኸዓ ናባኻ ዝትሕቱ ካብኦም ሒዝካ ኸዓ ራሻ ትብሎም። ኬድካ ኸዓ ናብ ሕጂ እቶም 85 ካብ 100 ካብ ተጻረየ ዘይተጻረየ ንዛረብ ንበዝሕ። ይበዝሕ። ተሓተሓ ስለ ዝኾንና እውን። ሕጂ ህዛብ ንጽዋዕ ሙላት። ጽቡቕ ወዲ ጀበሊ። ናተይ ሕቶ ክሰግር እየ ሕጂ። ኣራይ ብራቮ። ኣዝዩ ጥዑም ዕላል ኣይምኖን እዩ ዕላልካ። የቐንየለይ፣ የቐንየለይ። ለጉቢባ ዝበዝሐ መንእሰይ ይከታተሎ እዩ። ዝኾነ ሰብ ከማን እዎ። ሓይሽ ኣብ ውሽጢ ዓዲ፣ ኣብ እዎ። ዝተፈላለየ ቦታ እዎ። ማለት እዩ። ኣዝዩ ንፉዕ ሓውነይ። ሕጂ ኣብ ቀጻሊ ኣብቲ ናቱ መደብ ክጅምር እንከሎ ኣብ መንደቕ ናትካ ስእሊ ኣላ። ኣላ ናትካ ስእሊ። ዋይ፣ እዚ እንደ ምሽ ኢለካ ከምዚ ክፍቶ እኮ እያ ዝምነ ዘሎ። በጺሕካ ታንተ ኣለኻ። ተዛረብናዮ፣ እዋ። ሕጂ ኣብ ናትካ ስእሊ ኣላ። ኣብቲ ዝኾነ ዝገብሮ ነገራት ከኣኒ ይጠቕሰካ እዩ። ወላ መእተዊት ናትካ ዘረባ ኣላ። ናይ ሓዊ ለግቢባ ወደይ ኣኽ። ኣብ መጨረስታ ግዜ ምህዞ ምስ ተወደአ፣ ወዲ ሰብ በረከቱ ኣብ ጫፍ መልሓሱ ክኸውን እዩ። ላምቢባ TV። ምጥማት መሰል እዩ። ትድይብ ተኽኢልካ ጠምት። ግን ላዕሊ ጠሚትካ እውን ታሕቲ ንታሕቲ እንድሕር ዘጽድፈካ ኮይኑ ቅድም ታሕቲ ትጥምት። ንምንታይ መስለካ ታሕቲ ትጥምት? ትሕተኻ ዘሎ ምስ ረኣኻ ሓደጋታት ከም ዘሎ ትፈልጥ። ነታ ዘለኻያ ተመስግን። ላዕሊ ጥራይ እንድሕር ትጥምት ኮይንካ ኸዓ ኣይትጠምት ዘይኮነ ላዕልን ታሕትን ተጠመትካ ታሕቲ ትጥምት ተመስገን። ላዕሊ ጥምት ከርክቦ እየ መሰልካ እዩ። ግን ዘይኮንካዮ ምዃንስ እንታይ ይገብረልካ? ያ ውጅበል ያኽ ሌጀንድ። ባይ ዘ ወይ መምህር ህይወት እዩ፣ ብጣዕሚ እየ ዝፈትዎ ብዘይ ቀልዓለም። ዳትስ ዋይ ስእሉ ብዚ ገይረዮ ዘለኹ። ካብኡ ብዙሕ ነገር እየ ድመሃር። ላምቢባ TV። ሕጂ ከመይ ማለትሲ ምስ ሎጊባ ዝኾነ ርክብ ኣለኩም? ኖ ኖ፣ ዝኾነ ርክብ የብለይን። ግን ሰብ እዩ ዘርእየኒ፣ ሰብ ይነግረኒ ገለ፣ ኣነ ከዓ ሕጎስ። ሎጊባ ከምዚ ኢልኳ፣ ሎጊባ ኣድኒቑኳ ገለ መለ። ሕጂ ምሽ ንዓይ ይነግረኒ፣ ኣነ ከዓ ከይደ ንሓትነይ ይነግራ። ሓትነይ ሕማቕ እያ ትብለኒ ስለ ብዙሕ ዘይሰርሕ። ሕማቕ ኣንታ ራድዮ ጥራይ ዘረባ፣ ሰብ ስቤዛ ምፅእ፣ እስኻ ጥራይ ሓንሳ እንተደልዮም ውልዑኻ እንተደልዮም የጥፍኡኻ እንታ ብላሽ ስለ ትብለኒ ከይደ ንሓትነይ ሎግቢባ ስምዕዮ ይብላ ኣለዋ። ንሳ ኣቦኣ ወዳ ሰዲዱላ ትሪኦ። ኣይ ዘይዕቡድ እዩ እሞ ዝብለካ። ሕጂ ሎግቢባ ብጣዕሚ እየ ዘመስግኖ። ኣቦኻሲ ክንዳኻ ትኸውን ጓል ሒዙ ኣብ ባር ጸኒሕካ ርኢኻዮ፣ ነዴኻ ትነግራ ዶ ወላ እንታይ ምገበርካ? ኣይ ኣይምነገርክዎን፣ የሕዲገ ምኸድኩ ነይረ። ሓቁ። ከምኡ ገይሩ ንዓይ ደረጃ የልዒሉ ብምልዓሉ ብጣዕሚ እየ ዘመስግኖ። ደረጃ ላዕሊ ከዓ ዝጸልእ ሰብ የለን። ንሎግቢባ ከዓ ድሕሪ ሕጂ ክከታተሎ እየ። ክስታይ ስለ ዘይብለይ እምበር ሞባይል ሌላ ገለ ከ ዝኾነ ነገር ኣለኩም ዶ? ወላስ በቲ ሰብ ኖ፣ ኖ፣ ሌላ የብልናን። ኣጋጣሚ። ኦኬ፣ ጽቡቕ። እዋ። ካብ ሎሚ ነቨር ኤቨር ዝኾነ ነገር ወዲ ተባዕታይ ገንዘበይ ተበሊዐ ወይ ከኒ ኣነ ተሸሪጠ ሰበይተይ ጠሊማትኒ ምስ ዝብል ተሓተቲ ኣይኮናን። 44 ነጥቢ። ዝኾነ ወዲ ተባዕታይ ፋራ ኹን ዓሸራ ኹን ሰብ በራትን ሰብ ግራትን ሓደ ኮይና ኢና ነጊርናኩም ኢና። እሞ ደሓን ጸገም የብሉን፣ ኣብ ቀጻሊ እውን ክትሪኦ ኢኻ እምበር ኣዝዩ ብፍሉይ እዩ ከማን። ኣነ ከዓ ብጣዕሚ እየ ዘመስግነኪ ናይ ሎግቢባ ምምጻእኺ። ብዙሕ ሰብ እዩ ከምኡ ዝብለኒ። ሎግቢባ ብምፍታው ንዓይ ከዓ ብጣዕሚ እየ ዝሕጎስ። ኣነ ከዓ ሰብ ክሕጎሰለይ ብጣዕሚ እየ ዝምነይ። ግን ብኸመይ ደኣ ሒዝካያ? ምስ ሕጽይተይ ክንምርዖ እንዳበልና ሓደ ናይ ደገ መጺኡ መንጢሉ ተመሪዕዋ። ሃየ! ኣነ ኸኣ ናይ ሕርውልቆት ሰብኣይ ናይ ደገ ምስ በለትኒ ተወሽምያ። ኣለካ ምሽ ከምዚ መንጢሎምና ክንምንጥሎም ኢና ዝዓይነቱ። ወይ ተመሳሳሊ ታሪኽ። ከመይ ድዩ ናትካ? ልክዕ ከማኻ። መንጢሎምና ክንምንጥለኩም ኢና። በዛ ጉዳይ እዚኣ ድቃስ የለን ጋይስ። መንጢሎምና ክንምንጥለኩም ኢና። ኣርባዕተ። ሰብ ተፈትዩ እኳ ዳርጋ ህይወትካሲ ዕረፍቲ ረኺብካ። ጠናይና ሰብ ጽላኢ ሓቂ። እዎ፣ ናይ ብሓቂ። ካብ ሕጂ ምሽ ከምዚ ዝብሉ ኣሎ። ግን እዚ ኸዓ በጃኻ ኢለካ ኪድ ከምኡ ክሕዝነካ ኣርሕቆ ኣይተቕርቦ ካብ ዝብሉኻ እንቋዕ መጸ ክብሉኻ ይጥዕም። ወይ እዋ እዚ ጥዑም እንዲ ወጀበሊ እዋ ተኢሎምኻሲ ዓቢ ጸጋ እዩ። ጸላኢና ጽሉእ ይኹን ማለት እየ። ስለዚ ኣብዚ ጉዳይ እዚ ብጣዕሚ ኣነ የመስግነኪ። ነዞም ሰኣልትና ኣሕዋትና ብጣዕሚ ነመስግኖም። ንሕና ኸዓ ኣብ ዝኾነ ግዜ ቁሩባት ኢና፣ ካብዚ ንላዕሊ ሓሳብ እውን ኣማዕቢልና ክንመላለስ፣ ኩልና ኸዓ ክንረብሕ ኣብ ዓቕምና ማለት እየ። ሰብ ከይተሃሳሰና። ስለዚ ጽቡቕ፣ ኣዝዩ ዓቢ ተመክሮ እዩ ዘለካ። ዋላ ኣብ ዕላል ክትዕልል ዝሓለፈ ኮፍ ኢልና ክንብል ከለናስ ብናይ ወረ እዚ ከማን ቃላት እናወሓደኒ እምበር ሓንሳእ ቃላት ይጠፍኣኒ። ብርኬ ካብ ክልተ ብሄር እንደ ተፈጢረ፣ ብሄረ ዓረብን ብሄረ ሳሆን። ሕጂ ትግርኛ ብዙሕ ኣይመልኮን እየ። ገለገለ እምበር ልክዕ ከምዚ መንደፈራ ዓብየ እንተዝኸውን ብዙ ኣብዚ ርእሰይ ሓሳብ ዘሎ ውይ ሰንቶም ግን ኣሎ ቦኽቢኹ ክብልሲ ቦኽቢኹ ይጠፍኣኒ ሓንሳእ። ወምሻሎ ዓበይቲ ቃላት ከምኡ ኣሎ። እስኪ ካብዛ ዓበይቲ ቃላት ትግርኛ እንታይ ትፈልጢ እስኺ? ከም ብሄረ ኣነ ኩሉ ትግርኛ ኮይኑ ይስማዓኒ፣ ዓቢ ድዩ ንእሽተይ ኣይፈላለየን። ኣይኮነን፣ ምሻለኪ ዝገለ ዘረባ። ሕጂ ንምሳሌ ሲ ተቐጺዑ ክትብል ብትግርኛ እንታይ ትብል? ትግርኛ ተቐጺዑ፣ ተኣሪሙ። ኖ ኖ፣ ኣይኮነን፣ ካልእ ኣሎ። ኣለዎ ድዩ ካልእ? ተገኒሑ እንታይ እሞ? ሓንቲ ላላላ ተገኒሑ ዝፈልጣ እየ። ካልእ እሞ እንታይ? ኣጽንሒ። ኖ ኖ፣ ትግርኛ ኣላ ሓንቲ ክነግረኪ እየ። ተቐጺዑ? ኖ ኖ፣ ኣላ ትግርኛ ጥቀሙ። ተሃሪሙ ተገሪፉ እያ። ተሃሪሙ ተኾይና ተገሪፉ እያ። ተገሲጹ። ኦ፣ ተገሲጹ። እዚ ካብቲ ዓበይቲ ትግርኛ እዩ፣ ዋዛ ከምዚ። ናይ ብሓቂ እዎ። ገስጾ። እዎ፣ ዋላ ተሰሚዕካዮ እኮ ትርጉማ ትርዳእካ እያ። እዎ፣ ካብቲ ከተምጽኣ እያ ትኸብድ ብራቮ። እምበር፣ እዎ። ሕጂ ሲ ቲፒካል ትግርኛ እንደ ክትፈልጥዮ ግቡእኺ እዩ። እዎ፣ ናይ ብሓቂ። ንሕናሲ ክስታይ ኢና፣ ብጎኒ ጎኒ ኢና ፈሊና። ንስኺ ዲኺ ሕጂ ኩሉ ብትግርኛ፣ ኣነ ሕጂ ገዛ እንድሕር ከይደ ኣብዞም ኣዝማደይ መብዛሕትኡ ሳሆ ስለ ዝኾኑ ትግርኛ ርስዖ። ዲፌ፣ ጋሕ፣ እጉት፣ ባህ፣ ለማ፣ እዚ እንታይ ትብልያ? ቋንቋ ሳሆ ስለ ዝኾነ። ቋንቋ ሳሆ። ሚዲፈይታ፣ ሚጋሕታ፣ ሚቤታ፣ ሚታዑቤ፣ ማንጎ ዋኒ ምዋኒሽን፣ ብዙሕ ዘረባ ይዛረብ ማለት እዩ። ዲፌ፣ ጽሉል ክብሉኻ ኸዓ፣ ጃብደ። ጃብደ። ዕቡድ ማለት እዩ። ኣራይ ወዲ ጀበሊ፣ ዕድመ ኣኽቢርካ ኣብዚ ምሳይ ኮፍ ኢልካ፣ እዚ ኩሉ መልእኽቲ፣ እዚ ኩሉ ሕቶታት ክትምልስ ፍቓደኛ ብምዃንካ ኣዝየ ዘመስግነካ። ኣብ ቀጻሊ ኸዓ ብኻልእ ትሕዝቶ፣ ብኻልእ ምኽንያት እውን ግድን ክንራኸብ ኢና ማለት እዩ። የቐንየለይ ወዲ ጀበሊ፣ ዳመስገንኩ። ኣነ ኸዓ ብጣዕሚ ተዓዘብትና፣ ብጣዕሚ በዚ ንዓና ዘድንቑና እናመስገና፣ ንስኹም እውን በዚ ዝገበርክለይ ሕቶ ብጣዕሚ፣ እንታይ እሞ ክብል እየ፣ ዋላ ቃላት ስኢነሉ። ናይ ብሓቂ ለባም ቆልዓ ኢኺ። የቐንየልና። ኩሉ ውሽጠይ ዘሎ ጓሓሒጥኪ ውፅኢኽዮ። ካልእ ግዜ ከዓ ብፅቡቕ የራኽበና። ኣሜን። እዚ ስራሕና ከዓ ዕዉት ይግበሮ፣ ከም ዝቕበልዎ ተሓጒሶም ካልእ ግዜ ካልእ ሕቶታት ከምፅኡና ንሕና እውን ብቑዓት ኮይንና ንክንምልሶ ተስፋ ንገብር። ኣሜን። ሰላም ይሃበና። ሰላም። ንኻ ብቕዕቲ ኮይነ ክሓትት ከዓ ተስፋ ገብር። እሞ ክቡራት ተዓዘብትና፣ ከም ትሪእዎ ዝፅናሕኩም እተን ሕቶታት ተመሊሰናልኩም ክኾና ተስፋ ይገብር። ዘድሊ እዩ ትብልዎ መልእኽቲ ወይ ከዓ ተመክሮ እውን ረኺብኩም ክትኮኑ ከዓ ተስፋ ገብር። ምሳኹም ፅናሕኩ ሪም ስዒደ። ኣብ ቀጻሊ ብዝተፈለየን ብኻልእ መደብን ክንራኸብ ኢና። ሳብ ሽዑ ግን ሰሰናዩ። ባይ። Thank you። እሞ ክቡራት ተዓዘብትና፣ ከምቲ ልሙድ ሼር፣ ላይክ፣ ኮመንት፣ ሳብስክራይብ ዘይምርሳዕ። ናብቲ ኩሉ ሰብ ንኽባጻሕ ሼር፣ ኮመንት ከዓኒ ካባኹም ተቐቢልና ዘድሊ ኣብ ስራሕና ሓገዝ ስለ ዘድልየና ካባኹም ኮመንት ክንጽበ ኢና። ሳብስክራይብ ከዓ ንስራሕና ምዕባዩ። ስለዚ ክቡራት ተዓዘብተይ፣ ከምቲ ልሙድ ክንጽበ ኢና። Thank you። Thank you። Thank you።